መዝሙር ዳዊት ምዕራፍ 101 ብዛዕባ ጸጋም ፍርድን ክዝምር ወእግዚአብሔር ምስጋና ክዝምረልካ እየ። ብፍጽምቲ መገዲ እጣበብ ኣለኹ መዓዝ ክትመጸኒ ኢኻ። ኣብ ውሽጢ ቤተይ ብፍጹም ልበይ እመላለስ ኣለኹ። ኣብ ቅድሚ ዓይነይ ገለ ነውሪ ኣየንብርን። ንግብሪ ብልያ ልጸልኦ ኣለኹ ኣይኪጠብቀንን እዩ። ቄናን ልቢ ካባ ይርሓቕ ንኽፉእ ክፈልጦ ኣይደልን። ነቲ ንብጻዮ ብሕቡእ ዚሓመ ኣጥፍኦ። ነቲ ዕቡይ ዓይንን ኩሩዕ ልብን ዘለዎ ኣይዕገሶን እየ። ምሳይ ኪነብሩስ ኣዒንተይ ኣብቶም ናይ ሃገር እሙናት እየን። እቲ ብፍጽምቲ መገዲ ዝመላለስ ከገልግለኒ እዩ። ተንኰል ዚገብር ኣብ ውሽጢ ቤተይ ኣይነብርን። ሓሶት ዚዛረብ ኣብ ቅድሚ ኣዒንተይ ኣይጸንዕን እዩ። ንዓመፀኛታት ካብ ከተማ እግዚኣብሔር ከጽንትሲ ንኹሎም ረሲኣን ምድሪ ንግሆ ንግሆ ከጥፍኦም እየ። መዝሙር ዳዊት ምዕራፍ 102 ጐይታዬ ጸሎተይ ስማዕ ኣውያተይውን ኣባኻ ይብጻሕ። ብመዓልቲ ጸበባይ ገጽካ ኣይትኸውለለይ እዝንኻ ኣንነለይ። በታ ዘእውየላ መዓልቲ ቀልጢፍካ መለሰለይ። መዓልታተይ ከም ትኪ ይበና ኣለዋ እሞ ኣዕጽምተይ ከኣ ከም እያድ ይነድድ ኣሎ። ምብላዕ እንጌራ ረሲዐዮ እየ እሞ ልበይ ከም ሳዕሪ ጸምለወን ነቐጸን። ካብ ድምፂ ገዓረይ ተላዕለ ኣዕጽምተይ ኣብ ስጋይ ተጣበቐ። ኣባ ጉንባሕ በረኻ መሰልኩ ከም ጓንጓዕ ዑናታት ኮንኩ። ተጋህኩ ከምቲ ኣብ ናሕሲ በይኑ ዘሎ ዑፍካ እየ። ምሉእ መዓልቲ ጸላእተይ የላግጹለይ ተጻረርተይ ብስመይ ይረግሙ ኣለዉ። ንሓሙኽሽቲ ከም እንጌራ እበልዖ ኣለኹ እሞ ንመስተይ ምስ ንብዓት እሕውሶ ኣለኹ። ብምኽንያት ኩራኻን ቁጥዓኻን ኣልዒልካ ደርቢኻኒ ኢኻ እሞ መዓልታተይ ከም ዝነውሕ ጽላሎት እየን። ኣነውን ከም ሳዕሪ እነቅጽ ኣለኹ። ወእግዚአብሔር ንስኻ ግና ንዘለኣለም ትነብር። መዘከርታኻውን ንውሉድ ወለዶ እዩ። ጊዜ ምሕረታ እዩ እቲ ምድብ ጊዜ በጺሑ። ባሮትካ ንእማና ኣፍቂሮም ብሓመዳ ኸኣ ጒህዮም እዮም እሞ ክትንስእ ንጽዮንውን ክትርሕርሓላ ኢኻ። ኣሕዛብ ከኣ ንስም እግዚኣብሔር ኩሎም ነገሥታት ምድሪ ድማ ንኽብርኻ ክፈርሁ እዮም። እግዚኣብሔር ንጽዮን ኪሃንጻ ብኽብሩ ክግለጽ እዩ። ኣብ ጸሎት ሽጉራት ከይቕልብ ንጸሎቶምውን ኣይክንዕቆን እዩ እሞ እዚ ነቲ ዝመጽእ ወለዶ ክጽሓፍ እቲ ዝፍጠር ሕዝቡውን ንእግዚአብሔር ከመስግኖ እዩ። ኩሎም ኣሕዛብን መንግሥታትን ኣብ ጽዮን ንስም እግዚኣብሔር ኣብ ኢየሩሳሌም ድማ ንምስጋናኦ ክነግሩ ኢሎም ንእግዚአብሔር ከገልግልዎ ምስ ተኣከቡ እግዚአብሔር ንብኽያት እሱራት ክሰምዕ ነቶም ንሞት እተመደቡ ምእንቲ ክፈትሖም ካብ ልዕልና መቕደሱ ረአየ። ካብ ሰማይ ናብ ምድሪ አንቈልቂሉ ጠመተ። ንሓይለይ ኣብ መገዲ ኣድከሞ ንመዓልታተይ ኣሕጸረን። ኣምላኸየ ኣብ ፍርቂ መዓልታተይ ኣይትውሰደኒ በልኩ። ዓመታትካ ንውሉድ ወለዶ እዩ። ካብ ጥንቲ ንምድሪ ሰረትከያ። ሰማያት ከኣ ግብሪ ኣእዳውካ እዮም። ንሳቶም ኪጠፍኡ እዮም ንስኻ ግና ትነብር። ኩላቶም ከም ክዳን ኪበልዩ እዮም። ከም ልብሲ ክትልውጦም ኢኻ ኪልወጡውን እዮም። ንስኻ ግና ከም ቀደምካ ኢኻ። ዓመታትካውን ከቶ ኣይውዳእን። ውሉድ ባሮትካ ክነብሩ ዘርኦም ከኣ ኣብ ቅድሚያኻ ክጸንዕ እዩ። መዝሙር ዳዊት ምዕራፍ 103 ነፍሰይ ንእግዚአብሔር ባርኺ ኣብ ውሽጠይ ዘሎ ኹሉውን ንቕዱስ ስሙ ይባርኽ። ነፍሰይ ንእግዚአብሔር ባርኺ ነቲ እተገብረልኪ ሰናይ ኩሉ ኸኣ ኣይትረስዒ። ንሱ ንኹሉ ኣበሳ ኽዝሓድገልኪ ንኹሉ ሕማምኪ ዚፍውስ። ንህይወትኪ ካብ ጥፍኣት ዚብጀዋ ብሳህልን ምሕረትን ዚኽልለኪ። ንድሌትኪ ብጽቡቕ ነገር ዘጽግብ እዩ። ንእስነትኪውን ከም ንስሪ ትሕደስ። እግዚአብሔርሲ ንኹሎም ጥቑዓት ጽድቅን ፍትሕን ይገብር እዩ። መገድታቱ ንሙሴ ግብርታቱ ንደቂ እስራኤል ኣፍለጠ። እግዚአብሔር ርኅሩሕን መሓርን እዩ ንኹራ ደንጓይ ብሳህሊ ድማ
ሙሉእ እዩ ኩሉ ግዜ ኣይገንሕን ንዘለኣለም ከኣ ኣይቅየምን እዩ ከም መጠን ኃጢአትና ኣይገብረናን ከም መጠን ኣበሳና ድማ ኣይፈድየናን እዩ ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርህዎ ይስልጥን ምብራቕ ካብ ምዕራብ ከም ዝርሕቕ ከምኡ ንኣበሳና ካባና ኣርሓቆ ከምቲ ወላዲ ንውሉዱ ዝርሕርሓሎም ከምኡ እግዚኣብሔር ንዝፈርህዎ ይርሕርሓሎም እዩ ፍጥረትና ይፈልጥ እዩ እሞ ሓመድ ምዃንና ይዝክር እዩ ሰብሲ መዓልታቱ ከም ሳዕሪ እዩ ከም ዕምባባ መሮር ይዕምብብ ንፋስ ኣብ ልዕሊኣ ይሓልፍ እሞ ከቶ ኣይትርከብን እያ ቦታኣውን ኣይፈልጣን እዩ ምሕረት እግዚኣብሔር ግና ኣብቶም ዝፈርህዎ ካብ ዘለኣለም ንዘለኣለም ትነብር ጽድቁ ኸኣ ነቶም ኪዳኑ ዝሕልው ንትእዛዛቱ ምእንቲ ክገብርዎ ዝዝክርዎ ንውሉድ ወለዶ እዩ እግዚኣብሔር ንዙፋኑ ኣብ ሰማይ ኣቆመ መንግስቱ ናብ ልዕሊ ኩሉ ትገዝእ ኣላ ኣቱም መላእኽቱ ንድምፂ ቃልኡ እትእዘዙ ንቃልኡ እትፍጽሙ ሓያላትን ስልጡናትን ንእግዚኣብሔር ባርኽዎ ኣቱም ሰራዊቱ ኩልኹም ኣቱም ንፍቃዱ እትፍጽሙ ኣገልገልቱ ንእግዚኣብሔር ባርኽዎ ኩሉ ግብርታቱ ኣብ ኩሉ ስፍራ ግዝኣቱ ንእግዚኣብሔር ባርኹ ነፍሰየ ንእግዚኣብሔር ባርኺ መዝሙር ዳዊት ምዕራፍ 104 ነፍሰይ ንእግዚኣብሔር ባርኺ ወእግዚኣብሔር ኣምላኸይ ንስኻ ኣዚኻ ዓብዩ ኢኻ ግርማን ክብርን ለበስካ ንብርሃን ከም ልብሲ ለበስካዮ ንሰማያት ከም መጋረጃ ዘርጋሕካዮ ንርሻንካ ኣብ ማያት ሃነጽካዮ ንደበናት ሰረገላኻ ገበርካ ኣብ ኣኽናፍ ንፋስ ኮይንካ ኸድካ ንንፋሳት ልኡኻትካ ንሃልሃልታ ሓዊ ኣገልግልትካ ገበርካዮም ንዘለኣለም ከይትናወጽሲ ንምድሪ ኣብ መሰረታ ኣጽንዓ ከም ብልብሲ ብመዓሙቕ ኣልበስካያ ማያት ኣብ ልዕሊ ኣኽራን ቆሙ ብመግናሕትኻ ሃደሞ ብድምፂ ነጐድጓድካ ቐልጢፎም ከዱ ኣብቲ ዝመደብካሎም ቦታ ኣኽራን ልዕል በሉ ደሴታት እውን ለጠቕበሉ ተመሊሶም ንምድሪ ኸይከንዋስ ዘይሓልፍዎ ደረት ወሰንካሎም ኣብ ስንጭሮታት ዓይኒ ማያት ኣንታዕካ ኣብ መንጎ ኣኽራን ይውሕዛ ንኹሉ እንስሳ መሮር የስትያዑ ኣእዱግ በረኻ ይረውዩለን ኣዕዋፍ ሰማይ ኣብ ጥቐአን ይነብራ ካብ ማእከል ጨናፍር ከኣ ድምፀን የስምዓ ነኽራን ካብ ርሻናትካ ተስዮ ምድሪ ብፍረ ተግባርካ ትጸግብ ወይኒ ንልቢ ሰብ ክሐጉሶ ዘይቲ ንገጹ ኸብርሆ እንጌራውን ንልቢ ሰብ ከጽንዖስ ካብ ምድሪ ምግቢ ምእንቲ ኸውፅእ ንእንስሳ ሳዕሪ ንጥቕሚ ሰብ ከኣ ተኽሊ ኣብቆልካ ኣእዋም እግዚኣብሔርን እተን ዝተኸልካየን ጽሕድታት ሊባኖስን ጸገባ ኣዕዋፍ ኣብኡ እንዳእን ይሰርሓ ጽሕድታት ንራዛ ማሕደሪኡ እየን ንዋሕቲ ኣኽራን ንሰሰውሕ ኣኻውሕ ድማ መዕቆብ ጊሒታት እዩ ወርሒ ንመመደብ ጊዜያት ገበረ ፀሓይ ንምዕራባ ትፈልጥ ጸልማት ትገብር ለይትውን ይኸውን ብኡ ኹሎም እንስሳ ዱር ይዛወሩ ሽደናት ኣንበሳ ንምዝራፍ ይጓዝሙ ቀለቦም ከኣ ካብ ኣምላኽ ይደልዩ ፀሓይ ትበርቕ ይምለሱ ኣብ ጉድጓዶም ድማ ይድቅሱ ሰብ ናብ ተግባሩን ናብ ዕዮኡን ክሳዕ ምሸት ይወፅእ ወእግዚኣብሔር ግብርታትካስ ክንደይ ብዙሕ እዩ ንኹሉ ብጥበብ ገበርካዮ ምድሪ ብሃብትኻ መሊኣ ኣላ እታ ዓባይን ገፋሕን ባሕሪ እዚኣ እያ ቁጥሪ ዘይብሎም ዓበይትን ንኣሽቱን እንስሳ ኣብኣ ይወሳወሱ ኣለዉ ኣብኣ መራኽብ ይኸዳ እቲ ዝፈጠርካዮ ሌዋታን ኣብኣ ይጻወት እዚኣቶም ኩሎም ምግቦም በቢግዚኡ ክትህቦምሲ ንኣኻ ይጽበዩ ኣለዉ ንስኻ ትህቦም ይእክቡ ንስኻ ኢድካ ትዝርግሕ ብጸጋውን ይጸግቡ ኣለዉ ንስኻ ገጽካ ትኽውል ይስንብዱ ትንፋሶም ተውፅእ ይሞቱ ኣብ መሬቶምን ይምለሱ ትንፋስካ ትልእኽ ይፍጠሩ ንገጽ ምድሪውን ትሕድሳ ክብሪ እግዚኣብሔር ንዘለኣለም ይነብር እግዚኣብሔር ብተግባሩ ይተሓጐስ ኣብ ምድሪ ይጥምት ንሳ ኸኣ ተንቀጥቅጥ ነኽራን ይትንክዮም እሞ ይተኩ ብህይወተይ ከለኹ ንእግዚኣብሔር እዝምር ክሳዕ ዘለኹ ንኣምላኸይ ኣመስግን ቃላተይ ባህ የብሎ ብእግዚኣብሔር ሕጐስ እየ
ሓጣን ካብ ምድሪ ይጥፍኡ ርስኣን እውን ደጊም ኣይሃልዉ ነፍሰየ ንእግዚአብሔር ባርኽዮ ሃሌሉያ መዝሙር ዳዊት ምዕራፍ 105 ንእግዚአብሔር አመስግንዎ ስሙ ጸውዑ ግብርታቱ ኣብ ማእከል ኣሕዛብ ኣውርዩ ዘምሩሉ አመስግንዎ ብዛዕባ ኩሉ ተኣምራቱ ተዛረቡ ብቅዱስ ስሙ ክብሩ ልቢ እቶም ንእግዚአብሔር ዝደልይዎ ይተሓጎስ እግዚአብሔርን ሓይሉን ድለዩ ኣዘውቲርኩም ገጹ ድለዩ ኣቱም ዘርኢ አብርሃም እትባርኡ ኣቱም ውሉድ ያዕቆብ ሕሩያቱ ዝገበሮ መስተንክር ግብርታቱን ተኣምራቱን ፍርዲ ኣፉን ዘክሩ ንሱ እግዚአብሔር ኣምላኽና እዩ ፍርዱ ኣብ ኩሉ ምድሪ እዩ ነቲ ምስ አብርሃም ዝኣተዎ ኺዳኑ ንይስሓቅ እውን ዝመሓለሉ ማሕላ ነቲ ንሽሕ ወለዶ ዝኣዘዞ ቃል ንዘለኣለም ዘኪሩስ ምድሪ ከነኣን ዕድሎት ርስትኹም ክትከውን ክህበካ እየ ኢሉ ንያዕቆብ ከም ሕጊ ንእስራኤል ከዓ ከም ናይ ዘለኣለም ኪዳን ገይሩ ኣቆሞ ብቁፅሪ ሒደት ኣዝዮም ሒደት ኣብ ኣውን ስደተኛታት ከለዉ ካብ ህዝቢ ናብ ህዝቢ ካብ መንግስቱን ናብ ካልእ ህዝቢ ክሓልፉ ከለውስ ንሱ ንሰብ ኪጠቕዖም ኣይሓደገን ንቁብኣተይ ኣይትተንኪዎም ነቢያተይ ድማ ክፉእ ኣይትግበርዎም ኢሉ ምእንትኦም ንነገስታት ገሰጾም ጥሜት ናብ ሃገር ጸውዐ ኩሉ ምርኩስ እንጌራ ሰበረ ቀቅድሚኦም ሰብኣይ ለኣኸ ዮሴፍ ከም ባርያ ተሸጠ ንእጋሩ ብመቁሕ ሳቀዩ ነፍሱ ኣብ ሓጺን ኣትወት ቃሉ ክሳዕ ዝፍጸም ቃል እግዚአብሔር ክሳዕ ዝፍትኖ ንጉስ ልኢኹ ኣፍትሖ እቲ ገዛ ኣሕዛብ ሓራ ኣውፅኦ ንመሳፍንቱ ከም ፍቓዱ ከኣስሮም ንሽማግሌታቱ ከዓ ጥበብ ክምህሮም ጎይታ ቤቱን ኣዛዝ ኩሉ ጥሪቱን ገበሮ እስራኤል ናብ ግብፂ መጸ ያዕቆብን ኣብ ሃገር ካም ሰፈረ ንህዝቡ ከዓ ኣዝዩ ኣብዝሖ ካብ ተጻረርቱን ኣበርትዖ ንህዝቡ ክጸልእዎ ንባራቱ ክተናኸልዎምሲ ልቦም ለወጦ ንሙሴ ባሪኡን ንኣሮን ሕሩዩን ለኣኸ ኣብ ማእከሎም ትእምርታቱ ኣብ ሃገር ካም ድማ ተኣምራት ገበሩ ጸልማት ለኣኸ ኣጸልመተ ከዓ ንቓላቱውን ኣይተጻረርዎን ማያቶም ናብ ደም ለወጠ ዓታታቶም ከኣቐተለ ናብ ኣባይቲ ነገስታቶም ክሳዕ ዚኣትዋ ምድሮም ብንቅርዖም መልአት ተዛረበ እሞ ጽንጽያታት ኣብ ኩሉ ወሰኖም ከዓ ቃርማ መጹ ኣብ ክንዲ ዝናብሲ በረድ ሓልሃልታ ሓዊ ከዓ ኣብ ሃገሮም ኣውረደ ወይኖምን በለሶምን ወቕዐ ኣእዋም ዓዶም ድማ ሰባበረ ተዛረበ እሞ ኣንበጣ ቁጽሪ ዘይብሎም ኩኩብታ መጸ ንኹሉ ብቓልያ ሃገሮም በልዖ ንፍረ ምድሮም ከኣበልዐ ንኹሉ በኹሪ ሃገሮም ንበኹሪ ሓይሎም ቀተለ ብወርቅን ብሩርን ኣውፅኦም ኣብ ማእከል ዓለይቱ ከዓ ድኹም ኣይነበረን ፍርሃት ወዲቕዎም ነበረ እሞ ግብፂ ብምውፅኦም ተሓጐሰት ደበና ንመኸወልታ ሓዊ ድማ ብለይቲ ኸብርህ ዘርግሐ ለመኑ እሞ ብርኒጎታት ኣምጽአ ብእንጌራ ሰማይ እውን ኣጽገቦም ከውሑ ኸፈተ እሞ ማያት ፈልፈለ ውሒዝ ብንቁጽቦታ ወሓዘ ነቲ ቅዱስ ቃሉን ንኣብርሃም ባሪኡን ዘኪሩ እዩ እሞ ንህዝቡ ብሓጎስ ነቶም ሕሩያቱ ድማ ብእልልታ ኣውፅኦም ትእዛዛቱ ክገብሩ ሕጉን ክሕልውስ ሃገር ኣሕዛብ ሃቦም ጻማ ኣሕዛቡን ወረሱ ሃሌሉያ መዝሙር ዳዊት ምዕራፍ 106 ሃሌሉያ እግዚአብሔር ሰናይ እዩ ምሕረቱን ንዘለኣለም ይነብር እዩ እሞ ኣመስግንዎ ንግብርታት ሓይሊ እግዚአብሔር ኪዛረቦ ንብዘሎ ምስጋና እውን ኪነግሮ መን ይኽእል ፍርዲ ዝሕልው ኩሉ ግዜ ጽድቂ ዝገብሩ ብፁዓን እዮም ጎይታዬ በቲ ንህዝብኻ ዝሃብካዮ ጸጋ ዘክረኒ ጣዕሚ ሕሩያትካ ክርኢ ብሓጎስ ህዝብኻ ክሕጐስ ምስ ርስትኻ እውን ምእንቲ ክኸብርሲ ብምድሓንካ በጽሓኒ ምስ ኣቦታትና ሓጢኣት ገበርና በደልና ግፍዒ ገበርና ኣቦታትና ኣብ ግብፂ ንተኣምራትካ ኣየስተውዓልዎን ንብዝሒ ጸጋኻ ኣይዘከርዎን ኣብ ባሕሪ ኣብቲ ባሕሪ ኤርትራ ዓለዉ ንሱ ግና ስልጣኑ ምእንቲ ክፍልጥሲ ስለ ስሙ ኢሉ ኣድሓኖም ንባሕሪ ኤርትራ ገንሓ እሞ ነቐጸት ከም ብበረኻ ድማ ብዓሚቑ መርሖም
ካብ ኢድ ተጻራሪኦም ኣድሓኖም ካብ ኢድ ጸላኢ ከዓ ተበጀዎም ንተጻረርቶም ከዓ ማያት ደፈኖም ካብኦም ሓደ እኳ ኣይተረፈን ሽዑ ንቓላቱ ኣመኑ ምስጋናኡ ዘመሩ ንተግባሩ ቀልጢፎም ረስዕዎ ንምኽሩ ኣይተጸበይዎን ኣብ በረኻ ኣዝዮም ተመነዩ ኣብቲ ጽምዋ ንእግዚአብሔር ፈተኑ ንሱ ከዓ ዝለመንዎ ሃቦም ግና ኸንነፍሶም ዕብራን ለኣኸሎም ኣብቲ ሰፈር ንሙሴን ንኣሮን ናይ እግዚአብሔር ቅዱስን ቀንኡሎም ምድሪ ተኸፊታ ንዳታን ወሓጠቶ ንወገን ኣቢራም ከዓ ደፈነቶ ሓዊ ኣብ ማእከል ወገኖም ነደደ ሃልሃልታ ንረሲኣን ወሓጦም ኣብ ሆሬብ ምራኽ ገበሩ ንዝፈሰሰ ምስሊ ከዓ ሰገድሉ ክብረቶም ንምስሊ ሳዕሪ ዝበልዕ ብዕራይ ለወጥዎ ኣብ ግብፂ ዓብዩ ተግባር ኣብ ሃገር ካም ተኣምራት ኣብ ባሕሪ ኤርትራ ዘፍርህ ነገር ዝገበረ ኣምላኽ መድሓኒኦም ረስዕዎ ሽዑ ኸጥፍኦም ደልዩ ተዛረበ ግና ኸሙሴ እቲ ሕሩዩ ከየጥፍኦም ቁጥዓኡ ምእንቲ ክመልስ ኣብ ቅድሚ ገጹ ኣብ ማእከል ቆመ ነታ ፍትውቲ ሃገር ንዓቑ ብቓሉ እውን ኣይኣመኑን ኣብ ድንኳናቶም ኣጉረምረሙ ንድምፂ እግዚኣብሔር ከዓ ይሰምዕዎን ሽዑ ዒዱ ናብኦም ኣልዒሉ ኣብ በረኻ ከውድቖም ንዘርኦም ከዓ ኣብ ማእከል ኣሕዛብ ከውድቖም ኣብ ሃገራት እውን ፋሕ ከብሎም መሓለ ምስ በዓል ጴኦር ሓበሩ መስዋእቲ ምዉታት ከዓ በልዑ ብግብርታቶም ከዓ ኣኾርይዎ መዓት እውን ወረዶም ሽዑ ፊንሃስ ተንሲኡ ፍትሒ ኣውፅአ እቲ መዓት ድማ ዛረየ እዚ ከዓ ንሓዋሩ ንውሉድ ወረዶ ጽድቂ ኾይኑ ተቖጽረሉ ኣብ ማይ መሪባ ድማ ኣኾረይዎ ሙሴ እውን ብሰሮም ተጐድአ ንመንፈሱ አንጸርጺሮምዎ ነበሩ እሞ ብኸናፍሩ ዕሽነት ተዛረበ ምስ ኣሕዛብ ተሓባበሩ ግብርታቶም ከዓ ተማህሩ እምበር ከምቲ እግዚአብሔር ዝኣዘዞም ንህዛብ ኣየጽነትዎምን ንጣዖታቶም ኣገልገሉ ንሳቶም ከዓ መፈንጠርያ ኾንዎም ኣወዳቶምን ኣዋልዶምን ነጋነንቲ ሰውኡሎም ንጹህ ደም ኣወዳቶምን ኣዋልዶምን ኣፍሰሱ ንጣዖታት ከነኣን ሰውእዎም እታ ሃገር እውን ብደም ረኸሰት በዚ ኸምዚ ብተግባሮም ረኸሱ ብግብርታቶም ከዓ ኣመንዘሩ ሽዑ ቁጥዓ እግዚአብሔር ኣብ ህዝቡ ነደደ ንርስቱ ከዓ ፈንፈኖ ኣብ ኢድ ኣሕዛብ ኣሕሊፉ ሃቦም እቶም ዝጸልእዎም ድማ መለኽዎም ጸላእቶም ከዓ ጠቕዕዎም ኣብ ትሕቲ ኣዳዎም ድማ ተዋረዱ ብዙሕ ግዜ ኣናገፎም ንሳቶም ግና ብምኽሮም ዓለዉ ብኣበሳኦም እውን ተዋረዱ ኣብያቶም ምስ ሰምዐ ከዓ ጸበባኦም ረአየ ንኺዳኑ ድማ ዘከረሎም ብመጠን ብዝሒ ሳህሉ እውን ራሕራሓሎም ኣብ ቅድሚ ኹሎም ማረኽቶም ከዓ ሞጎስ ሃቦም ወእግዚአብሔር ኣምላኽና ንቅዱስ ስምካ ክንውድሶ ብምስጋናኻ እውን ክንምካሕሲ ኣናግፈናን ካብ ማእከል ኣሕዛብ ኣክበናን እግዚአብሔር ኣምላኽ እስራኤል ካብ ዘለዓለም ንዘለዓለም ይባረኽ ኩሉ ህዝቢ እውን ኣሜን ይበል ሃሌሉያ መዝሙር ዳዊት ምዕራፍ 107 እግዚአብሔር ሰናይ እዩ ምሕረቱ ከዓ ንዘለዓለም ይነብር እዩ እሞ ኣመስግንዎ እቶም እግዚአብሔር እተበጀዎም ካብ ኢድ ገፋዒ እተበጀዎም ካብ ሃገራት ካብ ምብራቕን ምዕራብን ካብ ሰሜንን ደቡብን ዝኣከቦም ከምዚ ይበሉ ኣብ በረኻ ኣብ ጽምዋ መገዲ ኸብለሉ ዝነብሩላ ዓዲ ኣይረኸቡን ጸሚኦም ነፍሶም ሰልከየት ሽዑ ብመከራኦም ናብ እግዚአብሔር ኣወዩ ንሱን ካብ ጸበባኦም ኣናገፎም ናብ ዝነብሩላ ዓዲ ክበጽሑስ ብቕኑዕ መገዲ መርሖም ንጽምእቲ ነፍሲ ኣጽጊብዋ ንጥሚቲ ነፍሲ ብሰናይ መሊእዋ እዩ እሞ ንእግዚአብሔር ስለ ሳህሉን ስለትን ደቂ ሰብ ዝገበሮ ተኣምራቱን የመስግንዎ ብመከራን ሓጺንን ተኣሲሮም ኣብ ጸልማትን ኣብ ድነሞትን ነበሩ ንቓል ኣምላኽ ስለ እተሃላለኽዎ ንምኽሪ እቲ ልዑል ከዓ ስለ ዝነዓቕዎ ንልቦም ብጻዕሪ ኣዋረዶ ወደቑ ዝረድእ እውን ሓደ እኳ ኣይነበረን ሽዑ ብመከራኦም ናብ እግዚአብሔር ኣእወዩ ንሱን ካብ ጸበባኦም ኣናገፎም ካብ ጸልማትን ድነሞትን ኣውፅኦም መቃውሖም ከዓ ሰባበረ መዓጹ ኣስራዚ ሰቢሩ መሸጎር ሓጺን ሰባቢሩ እዩ እሞ ንእግዚአብሔር ስለ ሳህሉን
ስለትን ደቂ ሰብ ዝገበሮ ተኣምራቱን የመስግንዎ። ዓያሱ ብሰሪ ግህሰቶምን ብሰሪ ኣበሳኦምን ተጨነቑ። ንነፍሶም ንመብልዕ ዘበለ ፈንፈነቶ ክሳዕ ደጌታት ሞትውን በጽሑ። ሽዑ ብመከራኦም ናብ እግዚኣብሔር ኣወዩ። ንሱን ካብ ጸበባኦም ኣናገፎም። ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም። ንእግዚኣብሔር ስለ ሳህሉን ስለትን ደቂ ሰብ ዝገበሮ ተኣምራቱን የመስግንዎ። መስዋእቲ ምስጋና ከኣ ይሰውኡ። ንግብርታት እውን ብእልልታ ይንገሩ። ብመራኽብ ናብ ባሕሪ ዝወርዱ ኣብ ዓበይቲ ማያት ዝንግዱ ንሳቶም ግብርታት እግዚኣብሔር ኣብ ዓሚቕ ድማ ተኣምራቱ ረኣዩ። ኣዘዘ እሞ ማዕበላት ዘይልዕል ህቦብላ ንፋስ ኣተንስአ። ናብ ሰማይ ደየቡ፣ ናብ መዓሙቕ ወረዱ። ነፍሶም ብመከራ መኸኸት ከም ሰካር ኣሕወዝወዙን ሰንከልከል በሉን። ኩሉ ጥበቦም ከኣ ጠፍአ። ሽዑ ብመከራኦም ናብ እግዚኣብሔር ኣወዩ። ንሱን ካብ ጸበቦኦም ኣውፅኦም። ንህቦብላ ናብ ህድኣት ለወጦ፣ ማዕበላት ከኣ ዝግበሉ። ስለ ዝሃድአት ሓጐሱ፣ ናብቲ ዝደለይዎ ወደብ ድማ ኣብጽሖም። ንእግዚኣብሔር ስለ ሳህሉን ስለትን ደቂ ሰብ ዝገበሮ ተኣምራቱን የመስግንዎ። ኣብ ማሕበር ኣሕዛብ ልዕል የብልዎ፣ ኣብ ባይቶ ሽማግሌታት ድማ የመስግንዎ። ንወሓዝቲ ናብ በረኻ፣ ንዓይኒ ማያት ናብ ንቑጽ ምድሪ፣ ንፍርያም ምድሪ ብሰሪ ኽፍኣት እቶም ዝነበርዋ ናብ ጐልጐል ጨው ለወጦ። ንበረኻ ናብ ማዕቆር ማያት፣ ንንቑጽ ምድሪ ከኣ ናብ ዓይኒ ማያት ለወጦ። ንጡምያት ኣብኣ ኣሕደሮም፣ ንሳቶም ከኣ ዝነብሩላ ዓዲ ሰረቱ። ግርሁ ዘርኡ፣ ወይንታት ተኸሉ፣ ብዝሒ ፍረ ከኣ ሃቦም። ባረኾም እሞ ኣዝዮም በዝሑ፣ ንኸብቶም ድማ ኣየውሓደሎምን። ድሓር ከኣ ብምጥቃዕ ብመከራ ብጓሂ ወሓዱን ተዋረዱን። ኣብ ልዕሊ መሳፍንቲ ሓሳር ከዓወ፣ መገዲ ኣብ ዘይብሉ በረኻ ኣኸብለሎም። ንድኻ ካብ ሽጋሩ ልዕል ኣበሎ፣ ንዓሌታት ድማ ከም መጓሲ ኣብዝሖም። ቅኑዓት ርእዮም ክሕጐሱ፣ ኣበሳ ዘበለውን ኣፉ ኸዓጹ እዩ። ለባም ዘበለ ነዚ ኸስተብህሎ እዩ፣ ንጸጋ እግዚኣብሔር ከኣ ከስተውዕሎ እዩ። መዝሙር ዳዊት ምዕራፍ 108 ወኣምላኽ ልበይን ክብረይን አንቂደን ኣለዋ፣ ክዝምርን ከመስግንን እየ። በገናን መሰንቆን ንቕሑ፣ ንወጋሕታ ኸንቅሓ እየ። ጐይታዬ ኣብ ማእከል ኣሕዛብ ከመስግነካ፣ ኣብ ማእከል ህዝብታት ክዝምረልካ እየ። ምሕረትካ ኣብ ልዕሊ ሰማያት ዓብዩ፣ ሓቅኻውን ክሳዕ ደመናታት እዩ እሞ። ወኣምላኽ ኣብ ልዕሊ ሰማያት ልዕል በል፣ ክብርኻ ኣብ ልዕሊ ኩሉ ምድሪ ይኹን። ፍትዋትካ ምእንቲ ክናገፉስ፣ ብየማነይትኻ ኣድሕነናን ስምዓናን። ኣምላኽ ኣብ መቕደሱ ተዛረበ፣ እልል ክብል እየ። ንሴኬም ክመቅል፣ ንለሰሰኮት ከልክዕ እየ። ጊልኣድ ናተይ እዩ፣ ምናሴውን ናተይ እዩ። ኤፍሬም መጸግዕ ርእሰይ፣ ይሁዳውን ዘንጊ ግዝኣተይ እዩ። ሞኣብ ገበራ ምሕጻበይ እዩ፣ ኣብ ኤዶም ሳእነይ እድርቢ። ኣብ ፍልስጤም እልል ክብል እየ። ናብታ ዕርዲ ኸተማ መን ይወስደኒ? ናብ ኤዶም መን ኮን ይመርሓኒ? ወኣምላኽ ንስኻ ዶ ኣይኮንካን ዝደርቤኻና? ንስኻ ኣምላኽ ምስ ሰራዊትናኸ ኣይትወፅእን ዲኻ? ረድኤት ሰብ ከንቱ እዩ እሞ ካብቲ ተጻራሪ ርድኣና። ብኣምላኽ ንሕይል፣ ንሱውን ንተጻረርትና ኪረግጾም እዩ። መዝሙር ዳዊት ምዕራፍ 109 ኣታ ኣምላኽ ምስጋናይ፣ ኣፍ ርሲኣን ኣፍ ጥበራን ናባይ ተኸፊቶም፣ ብሓሳዊት መልሓስ ይዛረቡኒ። ብቓላት ጽልኢ ኸይቦምኒ፣ ብዘይ ምኽንያት ይዋግኡኒ ኣለዉ እሞ ስቓይ ትበል። ኣብ ክንዲ ዘፍቀርክዎም ተጻረሩኒ፣ ኣነ ግና እጽሊ ኣለኹ። ኣብ ክንዲ ሰናይ እከይ፣ ኣብ ክንዲ ፍቕረይ ከኣ ጽልኢ ፈድዮምኒ። ርእሲ ኣብ ልዕሊኡ ኣቑመሉ፣ ተጻራሪ ኣብ የማኑ ይቑም። ምስ ተፈርደ ተረቲዑ ይውፃእ፣ ጸሎቱ እውን ንኃጢአት ይኹኖ። መዓልታቱ ሒደት ይኹና፣ ንሽመቱ እውን ካልእ ይውሰዳ። ውሉዱ ዘኽታማት ይኹኑ፣ ሰበይቱ እውን መበለት ትኹን። ውሉዱ እናዞሩ ይለምኑ፣ ካብተን ዝዓነዋ ኣባይቶም ርሒቖም እንጌራ ይድለዩ። ንዘለዎ ኩሉ እቲ ማሕረፂ ይሓዞ፣ ጓኖት ከኣ ንጻምኡ ይዝመትዎ። ዝልውሃሉ ሓደ እኳ ኣይረኸብ።
ንዘኽተማቱ ዝርሕርሓሎም ሓደ እኳ ኣይሃሉ። ሓድጉ ይጽነቱ ስሞም ኣብ ካልኣይ ወለዶ ይደምሰስ። በደል ኣቦታቱ ኣብ ቅድሚ እግዚኣብሔር ይዘከር። ኃጢአት ኣዲኡ ኸኣ ኣይደምሰስ። ኩሉ ጊዜ ኣብ ቅድሚ እግዚኣብሔር ይኹኑ። መዘከርትኦም ካብ ምድሪ የጥፍኣዮ። ንመስኪንን ንድኻን ነቲ ልብኡ እተሰብረን ምእንቲ ክቐትሎም ሰጎጎም እምበር ምሕረት ክገብር ስለዘይሓሰበ ንመርገም ፈተዋ። ንሳ ኸኣ መጸቶ። ንበረኸት ኣይበሃጋን ንሳ እውን ረሓቐቶ። ንመርገም ከም ክዳኑ ተኸድና ንሳ ኸኣ ከም ማይ ናብ ውሽጡ ከም ቅብእውን ናብ ኣዕጽምቱ ሰረጸት። ከምቲ ዚጓነጸፈሉ ልብስን ከምቲ ኩሉ ጊዜ ዝዕጠቖ ቅናት ይኹኖ። እዚ ካብ እግዚኣብሔር ናይ ተጻረርተይን ናይቶም ኣብ ነፍሰይ ክፉእ ዚዛረቡን ፍዳ ይኹን። ወእግዚኣብሔር ኣምላኽ ስለ ስምካ ኢልካ ርድኣኒ። ጸጋኻ ሰናይ እዩ እሞ ኣናግፈኒ። ኣነ መስኪንን ድኻን እየ እሞ ልበይ ኣብ ውሽጠይ ቆሲሉ ኣሎ። ከም ዚነውሕ ጽላሎት እኸይድ ከም ኣንበጣውን እስጎግ ኣለኹ። ኣብራኸይ ብጾም ራዕራዕ በለ ስጋይ ከኣ ካብ ስቡሑ ዓበረ። መላገጺኦም ከኣ ኾንኩ እንተ ረኣያኒ ርእሶም ይንቕንቑ። ወእግዚኣብሔር ኣምላኸይ ርድኣኒ። እዚ ኢድካ ምዃኑ ንስኻ ከም ዝገበርካዮ ኺፈልጡስ ወእግዚኣብሔር ብመጠን ጸጋኻ ኣናግፈኒ። ንሳቶም ይረግሙ ንስኻ ግና መርቕ። እንተ ተንስኡ ኸሓፍሩ እዮም ባርያኻ ግና ክሕጐስ እዩ። ተጻረርተይ ውርደት ይከደኑ ነውሮም ከኣ ከም ነጸላ ይወንዝፍዎ። ካብቶም ንነፍሱ ዚኹንንዋ ኸድሕኖስ ኣብ የማን እቲ ድኻ ቖይሙ ኣሎ እሞ ንእግዚኣብሔር ብኣፈይ ኣዝየ ኸመስግኖ ኣብ ማእከል ብዙሓት እውን ክውድሶ እየ። መዝሙር ዳዊት ምዕራፍ 110 ጐይታ ንጐይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ። እግዚኣብሔር ካብ ጽዮን በትሪ ስልጣንካ ኽልእኽ እዩ። ኣብ ማእከል ጸላእትኻ ግዛእ። በታ ሰራዊትካ እተኽትተላ መዓልቲ ሕዝብኻ ፈትዩ ይመጽእ። ከምቲ ካብ ከርሲ ወጋሕታ ዝመጽእ ኣውሉ ኸምኡ መንእሰይካ ብልብሲ ቅድስና ይመጹኻ። እግዚኣብሔር ንስኻ ከም ስርዓት መልከ ጸዴቕ ንዘለኣለም ካህን ኢኻ ኢሉ መሓለ ኣይጠዓስን ከኣ። እግዚኣብሔር ኣብ የማንካ ኾይኑ ብመዓልቲ ቁጥዓኡ ንነገሥታት ክጭፍልቖም ኣብ ማእከል ኣሕዛብ ክፈርድ ብሬሳታት ክመልኦ ርእሲ ርሒብ ሃገር ክጭፍልቕ ኣብ መገዲ ካብ ወሓዚ ኽሰቲ ስለዚ ርእሱ ልዕል ከብል እዩ። መዝሙር ዳዊት ምዕራፍ 111 ሃሌሉያ። ንእግዚኣብሔር ብምኽሪ ቁንዓትን ማሕበርን ብምሉእ ልበይ ኣመስግኖ ኣለኹ። ግብሪ እግዚኣብሔር ዓብዪ እዩ። እቶም ብኡ ዝሕጐሱ ኹሎም ይምርምርዎ እዮም። ግብሩ ኽብርን ግርማን እዩ። ጽድቁ ኸኣ ንዘለኣለም ይነብር። ንተኣምራቱ መዘከርታ ገበሮ። እግዚኣብሔር መሓርን ርኅርሕን እዩ። ንዝፈርህዎ ምግቢ ይህቦም። ኪዳኑ ንዘለኣለም ይዝክር። ርስተ ኣሕዛብ ብምሃቡ ሓይሊ ግብሩ ንሕዝቡ ኣርኣዮ። ግብሪ ኣዳዉ ሓቅን ፍርድን እዩ። ትእዛዙ ኹሉ ጽኑዕ እዩ። ንዘለኣለም ኣለም ጽኑዕ ብሓቅን ብቕንዕናን እተገብረ እዩ። ንሕዝቡ በጃ ሰደደሎም። ኪዳኑ ንዘለኣለም ኣዘዘ። ስሙ ቅዱስን ዘይፍርህን እዩ። ፍርሃት እግዚኣብሔር መጀመርያ ጥበብ እዩ። ዚገብርዎ ኹሎም ሰናይ ልቦና ኣለዎም። ምስጋናኡ ንዘለኣለም ይነብር። መዝሙር ዳዊት ምዕራፍ 112 ሃሌሉያ። እቲ ንእግዚኣብሔር ዚፈርሆ ብትእዛዛቱ ኣዝዩ ባህ ዚብሎ ሰብ ብፁዕ እዩ። ዘርኡ ኣብ ምድሪ ክስልጥን ወለዶ ቁኑዓት ኪባረኽ እዩ። ሃብትን ጽጋብን ኣብ ቤቱ እዩ። ጽድቁውን ንዘለኣለም ይነብር። ንቁኑዓት ነቲ መሓርን ርኅርሕን ጻድቕን ኣብ ጸልማት ብርሃን ይወጸሎም። ዚርሕርሕን ዘለቅሕን ሰብ ብፁዕ እዩ። ንሱ ንነገሩ ብፍርዲ ይፍጽሞ። ንዘለኣለም ኣይክናወጽን እዩ እሞ መዘከርታ ጻድቕ ንዘለኣለም ይነብር። ክፉእ ወሬ ኣይፈርህን። ልቡ ብእግዚኣብሔር ተወኪሉ ይጸንዕ። ልቡ ጽኑዕ እዩ። ትምኒቱ ኣብ ተጻረርቱ ክሳዕ ዝርኢ ኣይፈርህን። ዘረወ ንድኻታት ሃበ። ጽድቁ ንዘለኣለም ይነብር።
ቀርኑ ብኽብሪ ልዕል ክብል እዩ ረሲእ ነዝርኡ ክሓርቕ ኣስናኑ ክሕርቅምን ኪማስንን ትምኒት ረሲኣን ኪጠፍእ እዩ መዝሙር ዳዊት ምዕራፍ 113 ሃሌሉያ ኣቱም ባሮት እግዚአብሔር አመስግኑ ንስም እግዚአብሔር አመስግኑ ስም እግዚአብሔር ካብ ሕጂ ንዘለዓለም ይባረኽ ካብ ምብራቕ ፀሓይ ክሳዕ ምዕራባ ስም እግዚአብሔር ይመስገን እግዚአብሔር ኣብ ልዕሊ ኩሎም ኣሕዛብ ልዑል እዩ ክብሩ ኸኣ ኣብ ልዕሊ ሰማያት እዩ ነቲ ኣብ ላዕሊ ኣብ ዝፋኑ እተቐመጠ ናብ ሰማይን ናብ ምድርን አንቆልቁሉ ዝጥምት እግዚአብሔር ኣምላኽና ዝመስል መን እዩ ምስ መሳፍንቲ ምስቶም መሳፍንቲ ህዝቡ ኸቐምጦስ ንመስኪን ካብ ሓመድ የተንስኦ ንድኻውን ካብ ድኹዒ የልዕሎ ንመኻን ኣደቖልዑ ገይሩ ኣብ ቤት ብሓጎስ የንብራ ሃሌሉያ መዝሙር ዳዊት ምዕራፍ 114 እስራኤል ካብ ግብፂ ቤት ያዕቆብ ካብቲ ቋንቋኡ ዘይስማዕ ህዝቡ ምስ ወፀ ይሁዳ መቕደሱ እስራኤል ግዝኣቱ ኾነ ባሕሪ ሪኣቶ ሃደመት ዮርዳኖስ ንድሕሪት ተመልሰ ኣኽራን ከም ደዓውል ኮረቢት ከም ዕያውቲ ተሰራሰሩ ኣቲ ባሕሪ እንታይ ኮንኪ ዝሃደምኪ ኣታ ዮርዳኖስከ ንድሕሪት እተመለስካ ኣቱም ኣኽራን ከም ደዓውል ኣቱም ኮረቢትሲ ከም ዕያውቲ እተሰራሰርኩም እንታይ ኮንኩም ኢኹም ኣቲ ምድሪ ኣብ ቅድሚ እቲ ነኻውሕ ናብ ቀላያት ንዓረ ናብ ዓይኒ ማያት ዝለወጠ እግዚአብሔር ኣምላኽ ያዕቆብ አንቀጥቅጢ መዝሙር ዳዊት ምዕራፍ 115 ንኣና ኣይኮነን ወ እግዚአብሔር ንኣና ኣይኮነን ግና ኸስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ ስለምንታይ ኣሕዛብ ኣበይ ዳ ኣሎ ኣምላኾም ዝብሉና ኣምላኽናስ ኣብ ሰማያት ኣሎ ዝደለዮ ኩሉ ይገብር እዩ ጣዖታቶም ኢድ ሰብ ዝገበሮም ብሩርን ወርቅን እዩ ኣፍ ኣለዎም ኣይዛረቡን ኣዒንቲ ኣለዎም ኣይርእዩን እዝኒ ኣለዎም ኣይሰምዑን ኣፍንጫ ኣለዎም ኣየጭንውን ኢድ ኣለዎም ኣይድህስሱን እግሪ ኣለዎም ኣይከዱን ብጎረሮኦም ድማ ገለ እኳ ኣየድምፁን እቶም ዝገበርዎም ኣብኦም ዝውከሉን ኩሎም ከምኣቶም ክኾኑ እዮም ኣታ እስራኤል ኣብ እግዚአብሔር ተወከል ንሱ ረድኤቶምን ዋልትኦምን እዩ ኣቱም ቤት ኣሮን ኣብ እግዚአብሔር ተወከሉ ንሱ ረድኤቶምን ዋልትኦምን እዩ ኣቱም ንእግዚአብሔር ትፈርህዎ ኣብ እግዚአብሔር ተወከሉ ንሱ ረድኤቶምን ዋልትኦምን እዩ እግዚአብሔር ዘከረና ንሱ ኺባርኽ ንቤት እስራኤል ኪባርኻ ንቤት ኣሮን ኪባርኻ እዩ ነቶም ንእግዚአብሔር ዝፈርሁ ንኣሽቱን ዓበይትን ኪባርኾም እዩ ንኣኹምን ንውሉድኩምን እግዚአብሔር የብዝሕኩም በቲ ሰማይን ምድርን ዝገበረ እግዚአብሔር እተባረኽኩም ኢኹም ሰማያት ስናይ እግዚአብሔር ሰማያት እዮም ምድሪ ግና ንደቂ ሰብ ሃቦም ምዉታትን ናብ ስቕ ምባል ዝወረዱ ኩሎምን ንእግዚአብሔር ኣይመስግንዎን እዮም ንሕና ግና ካብ ሕጂ ክሳዕ ዘለዓለም ንእግዚአብሔር ከነመስግኖ ኢና ሃሌሉያ መዝሙር ዳዊት ምዕራፍ 116 ድምፀይን ምህልላይን ሰሚዑ እዩ እሞ ንእግዚአብሔር ኣፍቅሮ እየ እዝኑ ናባይ ኣድኒኑ እዩ እሞ ኩሎም መዓልታተይ ናብኡ ክምህለል እየ ማእሰር ሞት ከበበኒ ፀበባ ሲኦል ሓዘኒ ጭንቀትን መከራን ረኸብኩ ሽዑ ኣነ ወጎይታይ ንነፍሰይ ኣድሕና ኢለ ስም እግዚአብሔር ፀዋዕኩ እግዚአብሔር ርኅሩሕን ጻድቕን እዩ ኣምላኽና ኸኣ መሓሪ እዩ እግዚአብሔር ንገርህታት ይሕልዎም ኣነ ተሸገርኩ ንሱውን ኣድሓነኒ ነፍሰየ እግዚአብሔር ሰናይ ገይሩልኪ እዩ እሞ ናብ ዕረፍትኺ ተመለሲ ንነፍሰይ ካብ ሞት ንዒንተይ ካብ ንብዓት ንእጋረይ ካብ መውዳቕ ኣድሒንካየን ኢኻ እሞ ኣብ ቅድሚ እግዚአብሔር ኣብ ሃገር ህያዋን ክመላለስ እየ ኣመንኩ ስለዚ ተዛረብኩ ኣዝየ ተጨኒቐ ነበርኩ ኣነ ብስምባደይ
ኩሉ ሰብ ሓሳዊ እዩ በልኩ ኣብ ክንዲ እቲ ሰናይ ዝገበረለይ ኩሉስ ንእግዚአብሔር እንታይ ውሬታ ክመልሰሉ እየ ጽዋዕ ምድሓን ክወስድ ስም እግዚአብሔር ድማ ክጽውዕ እየ ንእግዚአብሔር ኣብ ቅድሚ ኩሉ ህዝቡ መብጽዓይ ክፍጽም እየ ኣብ ቅድሚ እግዚአብሔር ሞት ቅዱሳኑ ክቡር እዩ ወ እግዚአብሔር ኣነ ባርያኻ እየ ባርያኻ ወዲ እታ ባርያኻ እየ ማእሰረይ ፈታሕካ መስዋዕቲ ምስጋና ክስዋዓልካ ስም እግዚአብሔር ከዓ ክጽውዕ እየ ንእግዚአብሔር ኣብ ቅድሚ ኩሉ ህዝቡ ኣብ ኣጸድ ቤት እግዚአብሔር ኣብ ማእከል ኢየሩሳሌም መብጽዓይ ክፍጽም እየ ሃሌሉያ መዝሙር ዳዊት ምዕራፍ 117 ኩልኹም ኣሕዛብ ንእግዚአብሔር ኣመስግንዎ ኩልኹም ህዝብታት ወድስዎ ጸጋኡ ኣባና ዓብዩ እዩ እሞ ሓቂ እግዚአብሔር ድማ ንዘለዓለም ይነብር እዩ ሃሌሉያ መዝሙር ዳዊት ምዕራፍ 118 እግዚአብሔር ሰናይ እዩ ምሕረቱ ንዘለዓለም ይነብር እዩ እሞ ኣመስግንዎ ምሕረቱ ንዘለዓለም ከም ዝነብር እስራኤል ይበል ምሕረቱ ንዘለዓለም ከም ዝነብር ቤት ኣሮን ይበል ምሕረቱ ንዘለዓለም ከም ዝነብር እቶም ንእግዚአብሔር ዝፈርህዎ ይበሉ ኣብ ጸበባይ ንእግዚአብሔር ጸዋዕኩ እግዚአብሔር መለሰለይ ኣርሓበለይ ድማ እግዚአብሔር ምሳይ እዩ ኣይፈርህን ሰብ ከእንታይ ከይገብረኒ እግዚአብሔር ምሳይ እዩ ረዳእየይ እዩ ኣብ ጸላእተይ ትምኒተይ ክርኢ እየ ካብ ኣብ ሰብ ምውካልሲ ኣብ እግዚአብሔር ምዕቋብ ይሓይሽ ካብ ኣብ መሳፍንቲ ምውካልሲ ኣብ እግዚአብሔር ምዕቋብ ይሓይሽ ኩሎም ኣሕዛብ ከበቡኒ ብስም እግዚአብሔር ክቖርጾም እየ ከበቡኒ እዎ ከበቡኒ ብስም እግዚአብሔር ክቖርጾም እየ ከም ንህቢ ከበቡኒ ከም ሓዊ ቖጥቋጥ ጠፍኡ ብስም እግዚአብሔር ክቖርጾም እየ ከተውድቐኒ ኢልካ ኣዚኻ ደፋእካኒ እግዚአብሔር ግና ረድኣኒ ሓይለይን መዝሙረይን እግዚአብሔር እዩ ንሱውን ምድሓነይ ኮነ ኣብ ድንኳናት ጻድቃን ድምፂ እልልታን ምድሓንን ኣሎ የማነይቲ ኢድ እግዚአብሔር ሓይሊ ትገብር የማነይቲ እግዚአብሔር ልዕል ትብል የማነይቲ እግዚአብሔር ሓይሊ ትገብር ኣላ ብህይወት ክነብር እየ እምበር ኣይክመውትን ግብር እግዚአብሔር ከዓ ከዘንቱ እየ እግዚአብሔር ኣዝዩ ቐጽዓኒ ንሞት ግና ኣይወፈየንን ብአን ኣትየ ንእግዚአብሔር ከመስግኖስ ደጌታት ጽድቂ ኸፍቱለይ ደገ እግዚአብሔር እዚኣ እያ ጻድቃን በኣኣ ኸኣትዉ እዮም ሰሚዕካኒ ምድሓነይ እውን ኮይንካ ኢኻ እሞ ከመስግነካ እየ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ እዚ ካብ እግዚአብሔር ኮነ ንዒንትና እውን ግሩም እዩ እታ እግዚአብሔር ዝገበራ መዓልቲ እዚኣ እያ በኣኣ ንተሓጐስን ባህ ይበለናን ወ እግዚአብሔር ኣድሕን ኮታ ኣታ እግዚአብሔር ኣሰልጥን ኮታ እቲ ምስም እግዚአብሔር ዝመጽእ ብሩኽ እዩ ካብ ቤት እግዚአብሔር ንባርኸኩም ኣሎና እግዚአብሔር ሲ ኣምላኽ እዩ ንሱውን ኣብረሓልና ነቲ መስዋዕቲ በዓል ዓመት ክሳዕ ቅርንቲ መሰውኢ ብገመድ እሰሩ ንስኻ ኣምላኸይ ኢኻ ኣመስግነካ ወ ኣምላኸይ ልዕል ኣብለካ ኣለኹ እግዚአብሔር ሰናይ እዩ ምሕረቱ ንዘለዓለም ይነብር እዩ እሞ ኣመስግንዎ መዝሙር ዳዊት ምዕራፍ 119 ብመገዶም ፍጹማት ዝኾኑ ብሕጊ እግዚአብሔር ዝመላለሱ ብፁዓን እዮም ምስክራቱ ዝሕልዉ ብምሉእ ልቢ ዝደልይዎ ብፁዓን እዮም እከይ ኣይገብሩን ብመገድታቱ ከዓ ይመላለሱ ኣጸቢቑ ምእንተ ክሕሎ ትእዛዛትካ ኣዘዝካ ኣየ ስርዓታትካ ክሕሉስ መገዲ እንተ ዝቐንዕ ንኹሉ ትእዛዛትካ እንተ ዝቋመት ሽዑ ኣይመሓፈርኩን ፍርዲ ጽድቅኻ ምስ ተመሃርኩ ብቕንዕና ልቢ ከመስግነካ እየ ስርዓታትካ ክሕሉ እየ ፈጺምካ ኣይትሕደገኒ ጎበዝ ንመገዱ ብምንታይ የንጽሓ ከም ቃልካ ንነፍሱ ብምጥንቃቕ እዩ ብምሉእ ልበይ እደልየካ ኣለኹ ካብ ትእዛዛትካ ኸየግልስ ኣይትሕደገኒ
ንኣኻ ምእንቲ ኸይብድልሲ ንቓልካ ኣብ ልበይ ዓቖርክዎ። ወእግዚአብሔር ንስኻ ብሩኽ ኢኻ፣ ስርዓታትካ መሃረኒ። ንኹሉ ፍርድታት ኣፍካ ብኸናፍረይ ኣዘንተኹ። ብመገዲ ምስክራትካ ከም ብኹሉ ሃብቲ ገይረ ተሓጐስኩ። ንትእዛዛትካ እስተንትኖ ንመገድኻ እውን እቋሞቶ ኣለኹ። ብስርዓታትካ ባህ እብል ንቓልካ ኣይክርስዖን እየ። ብህይወት ክነብር ቃልካውን ክሕሉስ ንባርያኻ ሰናይ ግበረሉ። ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ። ኣነ ኣብ ምድሪ ጋሻ እየ፣ ትእዛዛትካ ኣይትሕብኣለይ። ነፍሰይ ኩሉ ጊዜ ፍርድኻ ብምንፋቕ ተቐጥቀጠት። ነቶም ትዕቢተኛታት ነቶም ካብ ትእዛዛትካ ዘይግልሱ ርጉማት ገናሕካ። ምስክራትካ ሓልየ እየ እሞ ጸርፍን ንዕቀትን ኣርሐቐለይ። መሳፍንቲ ተቐሚጦም እኳ እንተሓመዩኒ ባርያኻስ ብስርዓታትካ የስተንትን ኣሎ። ምስክራትካ ድማ ባህታይን መኸርተይን እዮም። ነፍሰይ ኣብ ሓመድ ተጣበቐት፣ ከም ቃልካ ሕያው ግበረኒ። መገደይ ኣዘንተኹ ንስኻውን መለስካለይ። ስርዓታትካ መሃረኒ። ንተኣምራትካ ኸሰንትኖስ መገዲ ትእዛዛትካ ኣፍልጠኒ። ነፍሰይ ብሓዘን ትነብዓላ፣ ከም ቃልካ ኣደልድለኒ። መገዲ ሓሶት ኣርሐቐለይ፣ ሕግኻውን ብሳህልኻ ፍቐደለይ። መገዲ ሓቂ መረጽኩ፣ ፍርድታትካ ኣብ ቅድሜ ኣንበርኩ። ኣብ ምስክራትካ እጠብቕ፣ ወእግዚአብሔር ኣይትሕፍረኒ። ልበይ ምስ ኣግፋሕካ ብመገዲ ትእዛዛትካ ክጐይ እየ። ወእግዚአብሔር መገዲ ስርዓታትካ መሃረኒ፣ ክሳዕ መወዳእታውን ክሕልዎ እየ። ምስትውዓል ሃበኒ እሞ ንሕግኻ ክሕልዎ ብምሉእ ልበይ እውን ክገብሮ እየ። ብእኡ ባህ ኢሉኒ እዩ እሞ ብመገዲ ትእዛዛትካ ኣመላልሰኒ። ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዝብሎ። ንዒንተይ ካብ ምርኣይ ከንቱነት ምለሰን፣ ብመገድኻ ሕያው ግበረኒ። ነቲ ናብ ፍርሃትካ ዝመርሕ ቃልካ ኣብ ባርያኻ ኣጽንዓዮ። ፍርድታትካ ሰናይ እዩ እሞ ነቲ ዝፈርሆ ጸርፊ ኣርሐቐለይ። እንሆ ትእዛዛትካ እናፍቕ ኣለኹ፣ ብጽድቅኻ ሕያው ግበረኒ። ወእግዚአብሔር ከምቲ ቓልካ ምሕረትካን ምድሓንካን ይምጽኣኒ። ኣብ ቃልካ ተወኪለ እየ እሞ ነቲ ዝጸርፈኒ ምላሽ ክህቦ እየ። ንፍርድታትካ እጽብቕ ኣለኹ እሞ ነቲ ቓል ሓቂ ካብ ኣፈይ ፈጺምካ ኣይተግድፈኒ። ኣነ እውን ንሕግኻ ኣዘውቲረ ኩሉ ጊዜ ንዘለዓለም ክሕልዎ እየ። ትእዛዛትካ ድማ ደልየ እየ እሞ ብገፊሕ ቦታ ክመላለስ እየ። ኣብ ቅድሚ ነገሥታት ከኣ ምስክራትካ ክዛረብ ኣይክሓፍርን ድማ እየ። በቲ ዘፍቅሮ ትእዛዛትካ እውን ባህ ክብል እየ። ኣእዳወይ ድማ ናብቲ ዘፍቅሮ ትእዛዛትካ ኸልዕል፣ ስርዓታትካ ኸኣ ኸስተንትን እየ። ነቲ ንባርያኻ ዝተስፈኻዮ ቓል ዘክር። ቃልካ ሕያው ገይሩኒ እዩ እሞ እዚ ኣብ መከራይ መጸናንዕየ እዩ። ትዕቢተኛታት ኣዝዮም ኣላገጹለይ፣ ኣነ ግና ካብ ሕግኻ ኣየግለስኩን። ጐይታዬ ናይ ጥንቲ ፍርድታትካ እናሓሰብኩ እጸናናዕ ኣለኹ። ብሰርእቶም ሕግኻ ዝሓደጉ ርሲኣን ብቁጥዓ ተቓጸልኩ። ኣብ ቤት ግሽነተይ ስርዓታትካ መዝሙራተይ እዩ። ወእግዚአብሔር ብለይቲ ስምካ ሓሰብኩ፣ ሕግኻ እውን ሓለኹ። ትእዛዛትካ ሓልየ እየ እሞ እዚ ዕድለ ይኮነ። ጐይታዬ ምሕላው ቃልካ ግደይ እዩ በልኩ። ብምሉእ ልበይ ኣባኻ እምህለል ኣለኹ፣ ከም ቃልካ መሓረኒ። ንመገደይ ሓሰብኩ፣ ኣእጋረይ እውን ናብ ምስክራትካ መለስኩ። ትእዛዛትካ ንምሕላው ቀልጠፍኩ እምበር ኣይደንኮኹን። ኣግማድ ረሲኣን ከበበኒ፣ ሕግኻ ግና ኣይርሳዕኩን። ስለቲ ጻድቕ ፍርድኻ ኣመስግነካ፣ ፍርቂ ለይቲ ኽትንሲ እየ። ኣነ ብጻኢቶም ዝፈርሁኻ ኹሎምን ትእዛዛትካ ዝሕልውን እየ። ጐይታዬ ምድሪ ብጸጋኻ መሊኣ ኣላ፣ ስርዓታትካ መሃረኒ። ወእግዚአብሔር ከም ቃልካ ንባርያኻ ሰናይ ገበርካሉ። ትእዛዛትካ ኣሚነ ኣለኹ እሞ ሰናይ ምስትውዓልን ፍልጠትን መሃረኒ። ከይተዋረድኩ ተጋገኹ፣ ሕጂ ግና ቃልካ ኣሕሉ ኣለኹ።
ንስኻ ሰናይ ኢኻ እሞ ሰናይ ትገብር ኣለኻ ስርዓታትካ መሃረኒ ትዕቢተኛታት ሓሶት ይፍሕሱለይ ኣለዉ ኣነ ግና ብምሉእ ልበይ ትእዛዛትካ ኣሕሉ ኣለኹ ልቦም ከም ስብሒ ረጎደ ኣነ ግና ብሕግኻ ባህ እብል ኣለኹ ስርዓታትካ ምእንቲ ክመሃር ውርደተይ ሰናይ ኮነለይ ካብ ኣእላፋት ወርቅን ብሩርንሲ ሕጊ ኣፍካ ይሕሸኒ ኣእዳውካ ገበራንን ሰርሓንን ትእዛዛትካ ክመሃርሲ ኣለብመኒ ንቓልካ ትጸብየ እየ እሞ እቶም ዝፈርሁኻ ርእዮም ንኽሕጐሱ እዮም ጐይታየ ፍርድኻ ጽድቂ ምዃኑ ብሓቅኻውን ከም ዘዋረድካኒ እፈልጥ ኣለኹ ከምቲ ንባርያኻ ዝበልካዮ ቓል ጸግኻ መጸናንዒ ይኹነኒ ሕግኻ ደስታይ እዩ እሞ ብህይወት ክነብርሲ ምሕረትካ ይውረደኒ ዕብያት ብሓሶት ጥዮምኒ እዮም እሞ ይሕፈሩ ኣነ ግና ትእዛዛትካ እስትንትን ኣለኹ እቶም ዝፈርሁኻን ምስክራትካ ዝፈልጡ ናባይ ይመለሱ ምእንቲ ኸይሓፍርሲ ልበይ ብስርዓታትካ ፍጹም ይኹን ነፍሰይ ንምድሓንካ ትናፍቕ ኣላ ንቓልካ እጽበዮ ኣለኹ መዓዚኻ እተጸናንዓኒ እናበልኩ ብናፍቖት ቃልካ ኣዒንተይ ሓመቓ ከም ኣብ ትኪ ዘሎ ሓርቢ ኾንኩ ስርዓታትካ ግና ኣይርስዕኩን መዓልታት ባርያኻ ክንደይ እየን ንሰጎግተይከ መዓዚኻ እትፈርዶም እቶም ከም ሕግኻ ዘይነብሩ ትዕቢተኛታት ጉድጓድ ኳዓቱለይ ኩሉ ትእዛዛትካ ሓቂ እዩ ብዘይ ምኽንያት ይሰጉኑ ኣለዉ ርድኣኒ ካብ ምድሪ ኸጥፍኡኒ ቁሩብ ተረፎም ኣነ ግና ትእዛዛትካ ኣይሓደኩን ከም ጸጋኻ ሕያው ግበረኒ ኣነውን ምስክር ኣፍካ ክሕሉ እየ ወእግዚኣብሔር ቃልካ ንዘለኣለም ኣብ ሰማይ ጸኒዑ ኣሎ ሓቅኻ ካብ ወለዶ ንወለዶ እዩ ንምድሪ ኣጽናዕካያ ንሳውን ትነብር ኣላ ብዘሎ ኹሉ ንኣኻ የገልግል እዩ እሞ ክሳዕ ሎሚ ከም ሕጋጋትካ ቆይሞ ኣሎ ሕግኻ ደስታይ እንተ ዘይነብርሲ ዛጊት ብመከራይ ምጠፋእኩ ነይረ ብኡ ሕያው ጌርካኒ ኢኻ እሞ ንትእዛዛትካ ከቶ ኣይክርስዖን እየ ትእዛዛትካ ደልየ እየ እሞ ናትካ እየ ኣድሕነኒ ርስኣን ምእንቲ ኸጥፍኡኒ ይጸናተውኒ ኣለዉ ኣነ ግና ንምስክራትካ እስተብህሎ ኣለኹ ኩሉ ፍጽምነት መወዳእትኡ ርኤኹ ትእዛዛትካ ግና ኣዝዩ ርሒብ እዩ ንሕግኻ እምብዛ ኣፍቀርክዎ ሙሉእ መዓልቲ እስተንትኖ ኣለኹ ትእዛዛትካ ንሓዋሩ ምሳይ እዩ እሞ ሓለፋ ጸላእተይ ኣለበመኒ ምስክራትካ ምስትንታነይ እዩ እሞ ሓለፋ ኹሎም መምሃራነይ ለባም ኮንኩ ትእዛዛትካ ሓልየ እየ እሞ ሓለፋ እቶም ሽማግሌታት ኣእምሮ ኣሎኒ ቃልካ ምእንቲ ክሕሉስ ኣእጋረይ ካብ ክፉእ ዘበለ መገዲ ኸልከልኩ ንስኻ ምሂርካኒ ኢኻ እሞ ካብ ፍርድኻ ኣይርሕቅን እየ ቃላትካ እንትንሓገይ እምብዛ ጥዑም እዩ ንኣፈይ ካብ መዓር ዝበለጸ ምቅራ ሳላ ትእዛዛትካ ኣእምሮ ረኸብኩ ስለዚ ኹሉ መገዲ ሓሶት ጸላእኩ ቃልካ ንእግረይ መብራህቲ ንመገደይ ብርሃን እዩ ንፍርድታት ጽድቅኻ ክሕሉ መሓልኩ ኣጽናዕክዎ ኸኣ ኣዝየ ተጨነቕኩ ወእግዚኣብሔር ከም ቃልካ ሕያው ግበረኒ ወእግዚኣብሔር ፍርድታትካ ምሃረኒ እቲ ፈትየ ዝቕርበልካ መስዋእቲ ኣፈይ ባህ የብልካ ነፍሰይ ኩሉ ግዜ ኣብ ኢደይ እያ ኣነ ግና ሕግኻ ኣይርስዕን እየ ረሲኣን መፈንጠርያ ጻወዱለይ ኣነ ግና ካብ ትእዛዛትካ ኣየግለስኩን ምስክራትካ ሓጐስ ልበይ እዩ እሞ ንዘለኣለም ርስተይ ገበርክዎ ስርዓታትካ ንሓዋሩ ክሳዕ መወዳእታ ክገብር ልበይ ኣድነንኩ ክልተ ዝልቦም ጸላእኩ ሕግኻ ግና ፈተኹ ንስኻ መዕቆብየይን ዋልታይን ኢኻ ብቓልካ ተስፋ እገብር ኣለኹ ትእዛዛት ኣምላኸይ ክሕሉስ ኣቶም ሕሱማት ካባ ይርሓቑ ብህይወት ክነብርሲ ከም ቃልካ ደግፈኒ ብተስፋይ ድማ ኣይተሕፍረኒ ምእንቲ ክድሕን ደግፈኒ ንስርዓታትካ እውን ኩሉ ግዜ ክቋመቶ እየ ተንኰሎም ሓሶት እዩ እሞ ነቶም ካብ ስርዓታትካ ዘይግልሱ ኩሎም ትረግጾም ንስኻ ንኹሎም ረሲኣን ምድሪ ከም ሓርዒ ሓጺን ትጉሕፎም ስለዚ ንምስክራትካ ኣፍቀርኩ ካብ ስምባድካ እተላዕለ ስጋይ ይርዕድ ፍርድኻ እውን ይሸብረኒ ኣሎ
ፍርድን ጽድቅን እገብር ኣለኹ ነቶም ጠቓዕተይ ኣሕሊፍካ ኣይትሃበኒ ንባርያኻ ብሰናይ ተወሓሶ ዕብያት ኪጠቕዑኒ ኣይትፍቀደሎም ኣዒንተይ ብናፍቖት ምድሓንካን ቃል ጽድቅኻን ሓመቓ ከም ጸጋኻ ንባርያኻ ግበረሉ ስርዓታትካ ኸኣ መሃረኒ ኣነ ባርያኻ እየ ምስክራትካ ክፈልጥሲ ኣእምሮ ሃበኒ ሕግኻ ኣፍሪሶም እዮም እሞ እግዚኣብሔር ግብሩ ዝገብረሉ ጊዜ እዩ ስለዚ ንትእዛዛትካ ካብ ወርቂ ካብ ጽሩይ ወርቂ ኣብሊፀ እፈትዎ ኣለኹ ስለዚ ትእዛዛትካ ዘበለ ኩሉ ቁኑዕ ምዃኑ እቖጽሮ መገዲ ሓሶት ዘበለ ኸኣ ጸልኦ ኣለኹ ምስክራትካ መስተንክር እዩ ስለዚ ነፍሰይ ትሕልዎ ምኽፋት ቃልካ ይብርህ ንግርህታት ኣእምሮ ይህብ ትእዛዛትካ ናፊቐ እየ እሞ ኣፌሃ ሃቢለ እህህብል ኣለኹ ከምቲ ነቶም ስምካ ዝፈትው እትገብረሎም ተመለሰንን መሓረንን ንስጉምተይ ኣብ ቃልካ ኣጽንዓዮ እከይ ድማ ከቶ ኣይምለኸኒ ካብ መጥቃዕቲ ሰብ ተበጀወኒ ኣነውን ትእዛዛትካ ክሕሉ እየ ገጽካ ንባርያኻ ኣብርሃሉ ስርዓታትካ ኸኣ መሃረኒ ሕግኻ ኣይሕልውን እዮም እሞ ኣዒንተይ ወሓዚ ማይ የፍስሳ ኣለዋ ወ እግዚኣብሔር ንስኻ ጻድቕ ኢኻ ፍርድኻ ድማ ቅኑዕ እዩ ብጽድቅን ብዕዙዝ ሓቅን ምስክራትካ ኣዘዝካ ተጻረርተይ ቃልካ ረሲዖም እዮም እሞ ቅንኣተይ ይበልዓኒ ኣሎ ቃልካ ኣዝዩ ጽሩይ እዩ ባርያኻውን የፍቅሮ ኣሎ ኣነ ንኡስን ንዑቕን እየ ትእዛዛትካ ግና ኣይረሳዕኩን ጽድቅኻ ናይ ዘለኣለም ጽድቂ እዩ ሕግኻውን ሓቂ እዩ መከራን ሽጋርን ረኸበኒ ትእዛዛትካ ግና ደስታይ እዩ ምስክራትካ ንዘለኣለም ጽድቂ እዩ ኣእምሮ ሃበኒ እሞ ብህይወት ክነብር እየ ብምሉእ ልበይ እምህለል ኣለኹ ወ እግዚኣብሔር ምለሰለይ ስርዓታትካ ኸሕሉ እየ ናባኻ ተማህለልኩ ኣድሕነኒ ምስክራትካውን ክሕሉ እየ ቅድሚ ወጋሕታ መጺአ ኣዌኹ ንቓልካ እጽበ እኔኹ ንቓልካ ኸስተንትንሲ ኣዒንተይ ነቶም ናይ ለይተሓለውቲ ቐደማኦም ከም ሳህልኻ ድምፀይ ስማዕ ወ እግዚኣብሔር ከም ፍርድኻ ሕያው ግበረኒ ንሕሰም ዝስዕቡ ይቐርቡ ኣለዉ ካብ ሕግኻ ረሓቑ ወ እግዚኣብሔር ቀረባ ኢኻ ኩሉ ትእዛዛትካ ኸኣ ሓቂ እዩ ንዘለኣለም ከም ዝመስረትካዮ ካብ ጥንቲ ጀሚረ ብምስክራትካ ፈለጥኩ ሕግኻ ኣይርሳዕኩን እሞ መከራሪ ኢኻ ኣናግፈኒ ጠበቓይ ኩን እሞ ተበጀወኒ ከም ቃልካ ሕያው ግበረኒ ርሲኣን ስርዓታትካ ኣይደልዩን እዮም እሞ ምድሓንካ ካብኦም ረሓቐ ወ እግዚኣብሔር ርሕራሄኻ ዓብዪ እዩ ከም ፍርድኻ ሕያው ግበረኒ ሰጎግተይን ተጻረርተይን ብዙሓት እዮም ኣነ ካብ ምስክራትካ ኣየግለስኩን ቃልካ ኣይሕልውን እዮም እሞ ንጠለምቲ ርየ ፈንፈንክዎም ወ እግዚኣብሔር ንትእዛዛትካ ከም ዘፍቅሮ ርአ ከም ሳህልኻ ሕያው ግበረኒ ብዘሎ ቃልካ ሓቂ እዩ ኩሉ ፍርዲ ጽድቅኻ ድማ ንዘለኣለም ይነብር መሳፍንቲ ብዘይ ምኽንያት ሰጎጉኒ ልበይ ግና ቃልካ እዩ ዝፈርህ ከምቲ ብዙሕ ምርኮ ዝማረኸ ብቓልካ ባህ ይብለና ኣሎ ንሓሶት ዝጸልኦን እፍንፍኖን ንሕግኻ ግና ኣፍቅሮ ኣለኹ ስለ ጽድቂ ፍርድኻ ኣብ መዓልቲ 7 ሰዓት ኣመስግነካ ኣለኹ እቶም ሕግኻ ዘፍቅሩ ብዙሕ ሰላም ኣለዎም ዝዕንቅፎም ከኣ የልቦን ወ እግዚኣብሔር ንምድሓንካ ተጸብኽዎ ትእዛዛትካ ድማ ገበርኩ ነፍሰይ ንምስክራትካ ሓለወቶ ኣዝየው ነፍቅሮ ኣለኹ ኩሉ መገደይ ኣብ ቅድሜኻ እዩ እሞ ትእዛዛትካን ምስክራትካን ሓለኹ ወ እግዚኣብሔር ኣብያተይ ኣብ ቅድሜኻ ይብጻሕ ከም ቃልካ ኣእምሮ ሃበኒ ምህልላይ ኣብ ቅድሜኻ ይብጻሕ ከም ቃልካ ኣናግፈኒ ስርዓታትካ ምሄርካኒ ኢኻ እሞ ከናፍረይ ምስጋናኻ ኸፈልፍላ እየን ኩሉ ትእዛዛትካ ጽድቂ እዩ እሞ ልሳነይ ንቓልካ ክትነግር እያ ትእዛዛትካ ሓርየ እየ እሞ ኢድካ ረዳኢተይ ትኹን ጐይታየ ምድሓንካ እናፍቕ ኣለኹ ሕግኻውን ደስታይ እዩ ንነፍሰይ ሕያው ግበራ ንሳ ኸኣ ከተመስግነካ እያ ፍርድታትካውን ይርዳኣኒ ከም ጥፍእቲ በጊዕ ተባረርኩ ትእዛዛትካ ኣይረሳዕኩን እሞ ንባርያኻ ድለዮ
መዝሙር ዳዊት ምዕራፍ 120 ብጸባይ ናብ እግዚአብሔር ኣዌኹ ንሱን መለሰለይ ወ እግዚአብሔር ንነፍሰይ ካብ ሓሳዊት ከንፈር ካብ ወስላታ መልሓስ ኣናግፋ ኣቲ ወስላታ መልሓስ እንታይ ክሂቡኺ እንታይ ስኽውስኹኺ እዮም ናይ ጅግና በላሕቲ ፍላጻ ምስ ጓህሪ ሰራው ወይለይ ኣብ መሰይ ክሰፍር ኣብ ማእከል ድንኳናት ቄዳር እነብር ኣለኹ ነፍሰይ ምስቶም ሰላም ዝጸልኡ ብዙሕ ግዜ ነበረት ኣነ ሰላማዊ እየ ንሳቶም ግና እንተ ተዛረብኩ ንውግእ ይስለፉ ኣለዉ መዝሙር ዳዊት ምዕራፍ 121 ኣዒንተይ ናብ ኣኽራን ኤልዕል ኣለኹ ረድኤተይ ካበይ እዩ ዝመጸኒ ረድኤተይሲ ካብቲ ሰማይን ምድርን ዝገበረ እግዚአብሔር እዩ ዝመጸኒ ንሱ ንእግርኻ ኣየሰናኽልን ሓላዊኻ ኣይታኸስን እንሆ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ እግዚአብሔር ሓላዊኻ እዩ እግዚአብሔር ኣብ የማነይቲ ኢድካ ጽላልካ እዩ ፀሓይ ብመዓልቲ ወርሑን ብለይቲ ኣይኪወቕዓካን እዩ እግዚአብሔር ካብ እከይ ዘበለ ክሕልወካ ንነፍስኻ ክሕልዋ እዩ እግዚአብሔር ካብ ሕጂ ንዘለዓለም ምውፃእካን ምእታውካን ክሕሉ እዩ መዝሙር ዳዊት ምዕራፍ 122 ናብ ቤት እግዚአብሔር ንኺድ ምስ በሉኒ ተሓጐስኩ ወየሩሳሌም ኣእጋርና ኣብ ደጌታትኪ ቆይመን ኣለዋ ኣቲ የሩሳሌም ከም ንሓድሕዳ እተጋጠመት ከተማ ተሃነጽኪ እቶም ዓሌታት ናይ እግዚአብሔር ዓሌታት ከምቲ ምስክር እስራኤል ንስም እግዚአብሔር ክውድሱ ናብ ኣይድይቡ ኣብኣ ዙፋናት ፍርዲ ዙፋናት ቤት ዳዊት ተነቢሩ ኣሎ ንየሩሳሌም ሰላም ለምኑላ እቶም ዘፍቅሩኺ ኪሎምዑ እዮም ኣብ ውሽጢ መካባብያኺ ሰላም ኣብ ውሽጢ ኣዳራሻትኪ ኸዓ ልምዓት ይኹን ስለ ኣሕዋተይን ብጾተይን ሰላም ይኹነልኪ እብል ስለ ቤት እግዚአብሔር ኣምላኽና ኢለ ሰናይኪ እደሊ ኣለኹ መዝሙር ዳዊት ምዕራፍ 123 ኣታ ኣብ ሰማያት እትነብር ኣዒንተይ ናባኻ ኤልዕል ኣለኹ እንሆ ከምቲ ኣዒንቲ ባሮት ናብ ኢድ ጐይትኦም ከምቲ ኣዒንቲ ገረድ ናብ ኢድ መየታ ዝጥምታ ከምኡውን ኣዒንትና ንሱ ክሳዕ ዝርሕርሓልና ናብ እግዚአብሔር ኣምላኽና ይጥምታ ኣለዋ መሓረና ንዕቀት ኣዝና ጸጊብና ኢና እሞ ጐይታዬ መሓረና ነፍስና ብላግፂ ሕንቁቓትን ብንዕቀት ዕቡያትን ኣዝያ ጸገበት መዝሙር ዳዊት ምዕራፍ 124 እግዚአብሔር ምሳና እንተ ዘይነብርሲ ይበል እስራኤል እግዚአብሔር ምሳና እንተ ዘይነብር ሰብ ክትንስኡና ኸለዉ ሓርቆቶም ኣብ ልዕሌና ኽነድድ ከሎ ሽዑ ብህይወት ከሎና ምወሓጡና ሽዑ ማያት መጥሓለና ውሒዝ ብልዕሊ ነፍስና ምወሓዘ ሽዑ ዕቡይ ማያት ብልዕሊ ነፍስና መሓለፈ ነይሩ እቲ ንምንጫቶ ኣስናኖም ክንከውን ዘይወፈየና እግዚአብሔር ይባረኽ ነፍስና ከም ዑፍ ካብ መፈንጠራ ሃዳናይ ኣምለጠት መፈንጠራ ተበትከ ንሕና እውን ኣምለጥና ረድኤትና ብስም እቲ ሰማይን ምድርን ዝገበረ እግዚአብሔር እዩ መዝሙር ዳዊት ምዕራፍ 125 እቶም ብእግዚአብሔር ዝውከሉ ከምታ ዘይትናወጽ ንዘለዓለም እትነብር ከረን ጽዮን እዮም ኣብ ዙርያ የሩሳሌም ኣኽራን ኣሎ እግዚአብሔር ከኣ ካብ ሕጂ ክሳዕ ዘለዓለም ኣብ ዙርያ ህዝቡ እዩ ስለዚ ጻድቃን ኣእዳዎም ናብ ዓመፃ ኸይዝርግሑስ በትሪ ረሲእነት ኣብ ርስቲ ጻድቃን ኣይነብርን እዩ ጐይታዬ ንሰናያትን ንቑኑዓት ልብን ሰናይ ግበረሎም ነቶም ናብ ጥብጥዋይ መገዶም ዘይግልሱ ግና እግዚአብሔር ምስቶም ገበርቲ እከይ ክሰዶም እዩ ሰላም ኣብ ልዕሊ እስራኤል ይኹን መዝሙር ዳዊት ምዕራፍ 126
እግዚአብሔር ንምሩኻት ጽዮን ምስ መለሶም ከም ሓለምቲ ነበርና ሽዑ ኣፍና ብሰሓቕ መልሓስናዎም ብእልልታ መልአ ሽዑ ኣሕዛብ ነዚኣቶም እግዚአብሔር ዓብዩ ግብሪ ገይሩሎም ተባሃሃሉ እግዚአብሔር ዓብዩ ግብሪ ገበረልና ንሕናውን ተሓጎስና እግዚአብሔር ከም ንወሓይ ዝደቡብ ጌርካ ንምሩኻትና መለሶም ብንብዓት ዝዘርኡ ብእልልታ ይዓጽዱ ዘርኢ ተሰኪሙ ብብኽያት ይወፍር እንዳኣቱ ተሰኪሙ ብእልልታ ይምለስ መዝሙር ዳዊት ምዕራፍ 127 እግዚአብሔር ንቤት እንተዘይሃነጻ ሃነጽቲ ንኸንቱ ይጽዕሩ እግዚአብሔር ንኸተማ እንተዘይሓለዋ ሓላዊ ንኸንቱ ይነቅሕ ኣህንጊኽኩም ምትንሳእኩም ኣምሲኹም ምድቃስኩም እንጌራ ጻዕሪ ምብላዕኩም ከንቱ እዩ እዝስ ንፍቁራቱ ደቂሶም ከለዉ ይህቦም እዩ እንሆ ውሉድ ውህበት እግዚአብሔር እዮም ፍረ ኸርሲ ኸዓ ዓስቢ እዩ ከምቲ ኣብ ኢጅግና ዘሎ ፍላጻ ውሉድ ንእስነት ከምኡ እዮም ጉልድባኡ ብኦኦም ዝመልአ ሰብኣይ ብፁእ እዩ ኣብ ደገ ምጸላእቲ እንተተዛረቡ ኣይሓፍሩን እዮም መዝሙር ዳዊት ምዕራፍ 128 ንእግዚአብሔር ዝፈርህ ብመገዱ ዝመላለስ ዘበለ ሰብ ብፁእ እዩ እዮ ኣዳውካ ክትበልዕ ኢኻ እሞ ብፁእ ኢኻ ደሓንውን ክትረክብ ኢኻ ሰበይትኻ ኣብ ውሽጢ ቤትካ ከም ፈራይት ወይኒ ክትከውን ውሉድካ ኣብ ዙርያ መኣድኻ ከም ተኽሊ ኣውሊዕ ክኾኑ እዮም እንሆ ንእግዚአብሔር ዝፈርህ ሰብ ከምዚ ኢሉ ክባረኽ እዩ እግዚአብሔር ካብ ጽዮን ክባርኸካ ኩለን መዓልታት ህይወትካ ድማ ሰናይ ኢየሩሳሌም ክትርኢ ኢኻ ደቂ ደቅኻውን ክትርኢ ኢኻ ሰላም ኣብ ልዕሊ እስራኤል ይኹን መዝሙር ዳዊት ምዕራፍ 129 ካብ ንእስነተይ ጀሚሮም ብዙሕ ግዜ ኣጻወቡለይ ይበል እስራኤል ካብ ንእስነተይ ጀሚሮም ብዙሕ ግዜ ኣጻወቡለይ ግና ከኣይሰዓሩንን ሓረስቶት ኣብ ዝባነይ ሓረሱ ትልምታቶም ኣንውሑ እግዚአብሔር ጻድቕ እዩ ኣግማድ ረሲኣን በተኸ ንጽዮን ዝጸልኡ ኩላቶም ይሕፈሩ ንድሕሪት እውን ይመለሱ ከምቲ ሳዕሪ ናሕሲ ዓጻዲ ኢዱ መሊኡ ዘይዓትረሉ መልዓል እንዳእቲ እውን መሊኡ ዘይሓቕፈሉ ከይዓበየ ዘይሃጉ ይኹኑ ሓለፍቲ መገዲ ድማ በረኸት እግዚአብሔር ኣብ ልዕሌኹም ይኹን ብስም እግዚአብሔር ንባርኸኩም ኣሎና ኣይብሉን መዝሙር ዳዊት ምዕራፍ 130 እግዚአብሔር ካብ ዓሚቕ ናባኻ ኣዌኹ ጐይታዬ ድምፀይ ስማዕ ኣእዛንካ ናብ ድምፂ ምህለላ ይቕልባ እግዚአብሔር ኣበሳ እንተ ተቖጻጸርካስ ጐይታዬ መን ደው ክብል እዩ ግና ከም ምእንቲ ክፈርሁኻ ይቕሬታ ምሳኻ ኣሎ ንእግዚአብሔር ይጽበ ነፍሰይ ትጽበ ኣላ ብቓሉ እውን ተስፋ እገብር ኣለኹ ሓለፋ እቶም ወጋሕታት ጽበዩ ሓለውቲ እዋ ሓለፋ እቶም ወጋሕታት ጽበዩ ሓለውቲ ነፍሰይ ንእግዚአብሔር ትጽበዮ ኣላ ሳህሊ ኣብ እግዚአብሔር ብዙሕ ምድሓን ከኣ ኣብኡ እዩ እሞ ወእስራኤል ንእግዚአብሔር ተጸበዮ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ መዝሙር ዳዊት ምዕራፍ 131 እግዚአብሔር ልበይ ኣይተዓበየን ኣዒንተይ ከኣ ልዕል ኣይበላን ኣብ ዓብይን ደስተውዕሎን ነገር ኣይመላለስን ንነፍሰይ ኣህዳእክዋ ስቕ ኣበልክዋ ከም ጡብ ድሓደገ ሕፃን ኣብ ሕቑፉ ኣዲኡ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር መዝሙር ዳዊት ምዕራፍ 132 እግዚአብሔር ንዳዊት ኩሉ መከራኡ ዘክረሉ ንሱ ንእግዚአብሔር ከም ዝመሓለ ቦታ እግዚአብሔር ምሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ኣይኣቱን ኣብ መንጸፍ ዓራተይ ኣይድይብን ንዕንተይ ድቃስ ንኸበሮ ዓይነይ እውን ሰለምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመዋጽዐ ዘክረሉ እንሆ ብዛዕባኣ
أب إفراتا سمعنا أمرور يعار رخبنايا نام محدرو نقتو أمبر قد قرو نسجد وإግዚአብሔር نسخان تابوت حيل خان تنسق نابو تعرف تخانعا كهنات كات صدق يلبسو قدسان كادما قلل يبلو مئنت داويت باريا خايلكا قد قبوكا أي تملس إግዚአብሔር نداويت كاف رخرسخا أب زفانكا خأمتيه ولودكا خدانين نتزمهرو مسكرين انت حلو ولودوم دما أب زفانكا نحوارو خأمتو إيوم إيلو بحق محللو كابو أي كرحكن إيو إግዚአብሔር نتسيون حريوا إيو أمو محدريو ختكون بهاقا إزي أنا حوارو معرفتي إيا بهي جايا إيا أمو أبزي أخنبر إيا نسي سايا أتسبق أخبارخو ندخاتاتا انجيرا خطبوم إيه نخاحناتا مدحان كلبسوم إيه قدسانا خا بحاقوس إلل كيبلو إيوم أب أقر نداويت كبقول إيه نغبو أي مبرحت أدالوهو نسألاتو نوري كلبسوم إيه أب لعليو قنا زودي كنت سبارق إيو مزمور داويت معرف 133 إنه أحوات بحاد حبيرم كنبروس كندي سناين كندي تعمن إيو كم تخبر زيتي أب رأسي أب جحمي أب جحم أرون نابت الزفر لبسو زيورد إيو إግዚአብሔር أبقى برختن هيوتن نزل عالمن عزيزو إيو أمو كمتن أب أخران سيون زيورد تقرلي هرمون إيو مزمور داويت معرف 134 إنه آتوم بليتي أبيت إግዚአብሔር تقومو كلهم باروت إግዚአብሔር نإግዚአብሔር بارخوو أعداوكم نام مقدسو العلو نإግዚአብሔር كأ بارخوو سماين مدرن زقبره إግዚአብሔር كاب صيون يبارخكا مزمور داويت معرف 135 هاليلويا أتوم باروت إግዚአብሔር سم إግዚአብሔር أمسكنو أتوم أبيت إግዚአብሔር أب أتصد بيت أملاخنا أتقومو أمسكنوو إግዚአብሔር سناي إيو أمو أمسكنوو قروم إيو أمو نسمو مسكانا زمرولو إግዚአብሔር نياقوب ناتو نإسرائيل كأطريتو خون حريو إግዚአብሔር عبيو مخانو قويتانا أب لعلو خلهم أمالخت مخانو افلت ألوخو أمو إግዚአብሔር أب سماين مدرن أب بحرن معمقن زدليو زبلي يقبر إيو نقمق حوسن مدري العلو نمبارق أب زنام يقبرو ننفاس كام مزقوي يوطو نبخر قبتي كاب سب كسع انسسا وقعي ومصري أما أكلكي أب فرعونن أب كلهم باروتن تأمرتن تأمراتن سدده نعبيت أحزاب وقعي نسلطنات نقصات كأ نسيهون نقص أموريوانن نؤق نقص باسانن نخلهم منقصات كنآنن قتله مدرومون نرستهابه نهزب إسرائيل أورسوم وإግዚአብሔር سمكان زل عالم أتاويتاي زخرخان ولود ولدو ينبر إግዚአብሔር نهزبو يبين اللهم إيو أمو نباروتو يرحرح اللهم تعوتات أحزابسي بإيد سب تقبرو برورن ورقن إيوم أف اللهم أي زاربون أعينت اللهم أي رئيون أأذان اللهم أي سمعون إيوم أب أفهم دما تنفاس يلبون إتوم زي قبروهم زي وكالوهم زبلو كما تاتهم كخونو إيوم أتوم بيت إسرائيل نإግዚአብሔር بارخوو أتوم بيت آرون نإግዚአብሔር بارخوو أتوم بيت ليوي نإግዚአብሔር بارخوو أتوم نإግዚአብሔር تفرهو نإግዚአብሔር بارخوو أب يروساليم زينبر إግዚአብሔር كاب ጽዮን يبارخ هاليلويا مزمور داويت معرف 136 إግዚአብሔር سناي إيو أمو محرتو نزل عالم ينبر إيو أمو أمسكنوه محرتو نزل عالم ينبر إيو أمو نأملاخ أمالختي أمسكنوه محرتو نزل عالم ينبر إيو أمو نقويتا قويتت
ኣመስግንዎ። ምሕረቱ ንዘለኣለም ይነብር እዩ እሞ ነቲ በይኑ ዓብዩ ተኣምራት ዝገበረ ምሕረቱ ንዘለኣለም ይነብር እዩ እሞ ነቲ በእምሮ ንሰማያት ዝገበረ ምሕረቱ ንዘለኣለም ይነብር እዩ እሞ ነቲ ንምድሪ ኣብ ልዕሊ ማያት ዝዘርግሓ ምሕረቱ ንዘለኣለም ይነብር እዩ እሞ ነቲ ዓበይቲ ብርሃናት ዝገበረ ምሕረቱ ንዘለኣለም ይነብር እዩ እሞ ንፀሓይ ብመዓልቲ ዘሰልጠነ ምሕረቱ ንዘለኣለም ይነብር እዩ እሞ ንወርሕን ከዋኽብትን ብለይቲ ዘሰልጠነ ምሕረቱ ንዘለኣለም ይነብር እዩ እሞ ነቲ ንግብፂ ብበኽሮም ዝወቕዐ ምሕረቱ ንዘለኣለም ይነብር እዩ እሞ ንእስራኤል ከዓ ካብ ማእከሎም ዘውፅአ ምሕረቱ ንዘለኣለም ይነብር እዩ እሞ ብብርቱዕ ዒድን ብዝርጉሕ ቅልጽምን ምሕረቱ ንዘለኣለም ይነብር እዩ እሞ ነቲ ንባሕሪ ኤርትራ ኣብ ክልተ ዝመቐለ ምሕረቱ ንዘለኣለም ይነብር እዩ እሞ ንእስራኤል ከዓ ብማእከላ ዘሕለፈ ምሕረቱ ንዘለኣለም ይነብር እዩ እሞ ንፈርዖንን ሰራዊቱን ድማ ኣብ ባሕሪ ኤርትራ ዘጥሓለ ምሕረቱ ንዘለኣለም ይነብር እዩ እሞ ነቲ ንህዝቡ ብበረኻ ኣቢሉ ዝመርሐ ምሕረቱ ንዘለኣለም ይነብር እዩ እሞ ነቲ ንዓበይቲ ነገስታት ዝወቕዖም ምሕረቱ ንዘለኣለም ይነብር እዩ እሞ ንስልጡናት ነገስታት ከዓ ዝቐተለ ምሕረቱ ንዘለኣለም ይነብር እዩ እሞ ንሲሆን ንጉስ ኣሞራውያን ምሕረቱ ንዘለኣለም ይነብር እዩ እሞ ንኦግ ንጉስ ባሳን ድማ ምሕረቱ ንዘለኣለም ይነብር እዩ እሞ ምድሮምን ንርስቲ ዝሃበ ምሕረቱ ንዘለኣለም ይነብር እዩ እሞ ንእስራኤል ባሪኡ ዘረስተየ ምሕረቱ ንዘለኣለም ይነብር እዩ እሞ እቲ ኣብ ውርደትና ዝዘከረና ምሕረቱ ንዘለኣለም ይነብር እዩ እሞ ካብ መጥቃዕትና ከዓ ዘናገፈና ምሕረቱ ንዘለኣለም ይነብር እዩ እሞ እቲ ንኹሉ ስጋ ዝምግብ ምሕረቱ ንዘለኣለም ይነብር እዩ እሞ ንኣምላኽ ሰማይ ኣመስግንዎ። መዝሙር ዳዊት ምዕራፍ 137 ኣብ ጥቓርባታት ባቢሎን ተቐመጥና ንጽዮን ምስ ዘከርና በኼና መሰንቆታትና ኣብታ ኣብኣ ዘሎ ዕቦላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር የሩሳሌመየ እንተ ረሲዕክስ የማነይቲ ኢደይ ትረስዓኒ እንተ ዘይዘኪረኪ ንየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይጌረያስ መልሓሰይ ኣብትን ሓገይ ትጣበቕ ወእግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ የሩሳሌም ዘክሮም ኣቲ ክትዓንዊ ዘሎኪ ጓል ባቢሎን ሕነ እቲ ዝገበርክና ዝፈድየኪ ምስጉን እዩ ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። መዝሙር ዳዊት ምዕራፍ 138 ብምሉእ ልበይ ኣመስግነካ ኣብ ቅድሚ ኣማልኽቲ ምስጋናኻ እዝምር ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ በታ ጽዋዕ ኩላ መዓልቲ መለስካለይ ኣትባዕካኒ ንነፍሰይ ኣበርታዕካያ ጐይታየ ኩሎም ነገሥታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዩ እዩ እሞ ብዛዕባ መገድታት እግዚኣብሔር ኪዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርእዮ ንዕቡይ እውን ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ሕያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍጽመለይ እዩ ጐይታየ ጸጋኻ ንዘለኣለም ይነብር ንተግባር ኣእዳውካ ኣይትሕደጎ። መዝሙር ዳዊት ምዕራፍ 139 ጐይታየ ንስኻ መርሚርካኒ ፈለጥካኒ እውን ንምቕማጠይን ምትንስአይን ትፈልጦ ንሓሳበይ ካብ ርሑቕ ተስተውዕሎ ጐይታየ ሓንቲ ቓል ኣብ መልሓሰይ ከየላስ
إنه كله تفلت إخا أمو مخادين مدقاسين تمرمر نبزلو مقديون أتبع كاتفلتو إخا بدحريتن بقنميتن كبيبكاني إدكاون أنبركالي إزي فلتت إزي أزيو يقرمني لعول إيو كركبو أي كئلن كام منفسكا نابي كخيد كاب قصكاس نابي كهدم إيه نسماي انت ديبكو نسخا أبو ألوخا من صفي أب سيول انت أنصفكو إنه نسخا أبو إيخا أخناف وقحتا انت وسدكو أو وسن بحري انت تأمتكو أب أخا إدكاخت مرحني يمانيتي إدكاون كتحزني إياه سألماتي خولني أب زوري زلو برهان كأ ليتي يخون انتبلكو نأخاس سألماتكوا أيت المتكان ليتخأ كم معلت تبره سألماتن برهانن نأخا حاد يوم نخلاليتي نسخافة إركاين أب كرس ولاديتي ألمكاني مستنكرن دنكن جيركافة إركاني إخامو كما سوكا إيه جبرتاتكا مستنكر إيو نفسيون أتبقى تفلتو بحبو مستفتركو أب كرس مدري مستألمكو أعتمتي أي تخولاخان أعينتخا دق خلوخو رأياني اتن مدوات معلتاتي حانت أكوا خينبرت كلنا مصحفكا تتصحفا وأملاخ حسابات كان أي كندي كبور إيو قصروس كندي عبيو إيو انتو قصركو كاب حوصاي بزح انت نقحكو جنا مساخا إيه وأملاخ نرسي كوتا انت تقتلو أتم دمنياتات كاباي رحقو سمكابتون كل يسميو صلاأتخا كنتو يزاربو وإግዚአብሔር نتوم صلاأتخادو أي صلاأيوم نتوم زتنسو خاس أي فنفنوم ፍጹም ጽልኢ ጸልኦም ጸላእተይ እዮም ወአምላኽ መርምረኒ ልበይ ከኣፍለጥ ፈትነኒ ሓሳበይ እውን ፍለጥ መገዲ ዓመፃ እንተኣልዩኒ ርአ ኣብቲ ናይ ዘለኣለም መገዲ መርሓኒ መዝሙር ዳዊት ምዕራፍ 140 ወእግዚአብሔር ካብቲ እኩይ ሰብ ካብቲ ዓመፀኛ ሰብ ኣናግፈኒ ካብቶም ብልቦም እከይ ዝህቅኑ كل معلتون وقء زلعلو حلوني ملحسهم كم أتمان يبلحو أب تحت خنافرهم حنز أفعو تالو وإግዚአብሔር كابا أداورسي بالهاني كاب عمز أنياسب كابتم نسقمتي كحنكلو زهقنو حلوني عبيات مفنتران جمدن حبولي أب تقا مجدي مربب زرقحو مدفنا أتصاودو لي نإግዚአብሔር ንስኻ ኣምላኸ ኢኻ በልክዎ ወእግዚአብሔር ንድምፂ ምህልላይ ጽንበሎ ወእግዚአብሔር ጎይታይ ሓይሊ ምድሓነይ ብመዓልቲ ውግእ ንርእሰይ ትጋርዳ ወእግዚአብሔር ከይዕበዩስ ንረሲእ ትምኒቱ ኣይትፈጽመሉ ሓቐናኡ ኣይተስልጠሉ እቶም ziኸቡንስ እከይ ከናፍሮም ኣብ ርእሶም ይምጻእ ግሁር ፈሓም ይውደቆም ናብ ሓዊ ናብቲ ዘይወጹሉ ዓሚቕ ጉድጓድ ይደርበዩ ወስላታ መልሓስ ዘለዎ ኣብ ሃገር ኣይኪቖውምን ንገፋዒ ክሳእ ዝወድቕ እከይ ክሃድኖ እዩ እግዚኣብሔርሲ ፍትሒ ንጭኑቓት ቅንዕና ከኣንድኻታት ከም ዝገብረሎም እፈልጥ እየ ብርግጽ ጻድቃን ንስምካ ክማስዉ ቁንዓት ኣብ ቅድሜኻ kiነብሩ እዮም መዝሙር ዳዊት ምዕራፍ 141 ጎይታዬ ናባኻ እዎ ኣለኹ ቀልጢፍካ ምጸኒ ክጽውዓካ ከለኹ ንድምፀይን ጽንበሎ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደገ ኸናፍረይ ሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነውን ካብቲ ጥዑም ብልዖም ኣይብላዕ ጻድቕ ይውቃዓኒ ለውሃት እዩ ይዝለፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዘይሓርሶን ኣዕጽምትና
كومو أب أفسيول تبتنه وإግዚአብሔር ጎይታዬ أعينتي نابها إين أبها أوكل اللهو لنفسي أيتخعوا كابتزت أودو لي متصاوديان كام مفنطرا قبرت إكين حلوني أنا خحلف كاللغوس رسيان أم متصاوديهم يودقو مزمور داويت معرف 140 كلتن بدمتي ناب إግዚአብሔር قوي بدمتي ناب إግዚአብሔር أمهلل اللهو ጓህየ ኣብ ቅድሚኡ እኹዑ ሽጋሬ ኣብ ቅድሚኡ እነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጥራ ሓብኡለይ ኣብ የማን ጠምት እሞ ርአ ዝፈልጠኒ የልቦን መዕቆብ ሰኣንኩ ንነፍሰይ ግዲ ዝገብረላ የልቦን ወእግዚአብሔር ናባኻ ኣዌኹ ንስኻ መዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎምኒ እዮም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ኣውፅኣያ ሰናይ ክትገብረለይ ኢኻ እሞ ጻድቃን ይኸቡኒ እዮም መዝሙር ዳዊት ምዕራፍ 143 ጎይታዬ ጸሎተይ ስማዕ ንምህልላይ ጽንበሎ ብሓቅኻን ብጽድቅኻን ምለሰለይ ሕያው ዘበለ ኣብ ቅድሜኻስ ሓደ እኳ ጻድቕ የልቦን እሞ ምስ ባርያኻ ኣብ ፍርዲ ኣይትእቶ ጸላእን ንነፍሰይ ይሰጓ ንህይወተይ ናብ ምድሪ ይድርብያ ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ መንፈሰይ ኣብ ውሽጠይ ይደክም ልበይ ኣብ ውሽጠይ ይስንብድ ኣሎ ናይ ቀደም መዓልታት እዝክር ኩሉ ተግባርካ እስተንትን ግብሪ ኣዳውካ እሓስብ ኣለኹ ኣእዳወይ ናባኻ እዝርግሕ ነፍሰይ ከም ደረቕ ምድሪ ትጸምኣካ ኣላ ወእግዚአብሔር መንፈሰይ ደኺሙ እዩ እሞ ቀልጢፍካ ምለሰለይ ነቶም ኣብ ጉድጓድ ዝወርዱ ኸይመስልሲ ገጽካ ኣይትኸውለለይ ብኣኻ እውከል ኣለኹ እሞ ኣንጊሕካ ሳህእልኻ ኣስማዓኒ ነፍሰይ ናባኻ እልዕል ኣለኹ እሞ እታ ዝኸዳ መገዲ ኣፍልጠኒ ወእግዚአብሔር ዕቑባኻ እየ ካብ ጸላእተይ ኣናግፈኒ ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ ሰናይ መንፈስካ ብቕኑዕ መገዲ ይምራሓኒ ወእግዚአብሔር ስለ ስምካ ኢልካ ብህይወት ኣንብረኒ ብጽድቅኻ ንነፍሰይ ካብ ጸበባ ኣውፅኣያ ኣነ ባርያኻ እየ እሞ ብሳህልኻ ንጸላእተይ ኣጽንቶም ነቶም ንነፍሰይ ዘጽብቡላ ኩሎም ከዓ ኣጥፍኣዮም መዝሙር ዳዊት ምዕራፍ 144 እግዚአብሔር እምባይ ንእዳዊ ውግእ ነጻብዐይ ድማ ሰልፊ ዝመሃረ ይባረኽ ጸጋይ ዕርደይ እምባይ መድሓንየይ ዋልታይ እቲ ዝውከሎ ንህዝበይ ዘግዝኣለይ ንስኻ ኢኻ ወእግዚአብሔር ሰብ እንታይ እዩ እትፈልጦ ወዲ ሰብከ እንታይ እዩ እትዝክሮ ሰብ ንትንፋስ ይመስል መዓልታቱ ከም ዝሓልፍ ጽላሎት እየን ወእግዚአብሔር ሰማያትካ ለጠቓቢልካ ውረድ ነኽራን ተንክዮ እሞ ኪተክኽ መባርቕ ኣባርቕ እሞ በትኖም ፍለጣታትካ ወርቢርካ ኣሸብሮም ኣእዳውካ ካብ ላዕሊ ዘርግሕ ካብ ብርቱዕ ማያት ካብ ኢድ ውሉድ ጓና ኣናግፈኒ ካብቶም ኣፎም ጥርመት ይዛረቡ የማነይቲ ኢዶም ከዓ የማነይቲ ሓሶት ዝኾነት ባልሃኒ ወኣምላኽ ሓድሽ መዝሙር እዝምረልካ 10 ብዘውታሩ በገና እውድሰካ ኣለኹ ንነገሥታት ዲል ዝሃብካ ንዳዊት ባርያኻ ካብ ክፉእ ሰይፊ ዘድሓንካ ንስኻ ኢኻ ካብ ኢድ ውሉድ ጓና ኣፎም ጥልመት ዝዛረብ የማነይቲ ኢዶም የማነይቲ ሓሶት ዝኾነት ኣናግፈንን ባልሃንን ኣወዳትና ብጉብዝነኦም ከም ነዋሕቲ ኣትክልቲ ይኹኑ ኣዋልድና ከም እትሃናንጻ ኣዳራሽ እተወቀረ ኣዕኑድ ኩርናዕ ይኹና መዓኽንና በብዓይነቱ እኽሊ ይምላእ ኣባጊዕና ኣብ መሮር ኣሽሓትን ኣላፋትን ይውለዳ ኣብ ዑርና ኣጸቢቖም ይመንግዱ ኣብ ኣደባባያትናስ ምጥሓስን ምህዳምን ኣውያትን ኣይኹን ከምዚ ዝረክብ ህዝቢ ብፁዕ እዩ
እቲ እግዚአብሔር ዝኣምላኹ ህዝቢ ብፁዕ እዩ። መዝሙር ዳዊት ምዕራፍ 145 ዎ ኣምላኸይ ንጉሰይ ልዕል ከብለካ ስምካውን ንዘለዓለም ዓለም ክባርኽ እየ። ኩሉ መዓልቲ ክባርኸካ ስምካውን ንዘለዓለም ዓለም ክውድስ እየ። እግዚአብሔር ዓብዪ እዩ እሞ ምስጋና ይግብኦ፣ ዕቤቱ ዘይተመርማሪ እዩ። ካብ ወለዶ ንወለዶ ግብርታትካ ይንእዱ፣ ስልጡን ተግባርካውን የውርዩ። ንኽቡር ገጽ ግርማኻን ንመስተንክር ግብርታትካን ከስተንትን እየ። ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም፣ ኣነውን ዕቤትካ ከዘንቱ እየ። መዘከርታ ዓብዩ ሳህልኻ ኸውርዩ፣ ብጽድቅኻውን እልል ኪብሉ እዮም። እግዚአብሔር መሓርን ርኅርሕን እዩ፣ ዓቃልን ብሳህሊ ዓብይን እዩ። እግዚአብሔር ንኹሉ ሰናይ እዩ፣ ርኅራሒኡ ኸዓ ኣብ ኩሉ ግብርታቱ እዩ። ዎ እግዚአብሔር ኩሉ ግብርታትካ ኸማስወካ ቅዱሳንካውን ኪባርኹኻ እዮም። ግብርታት ሓይልኻን ክቡር ግርማ መንግሥትኻን ንደቂ ሰብ ምእንቲ ኸፍልጡ፣ ክብሪ መንግሥትኻ ክዛረቡ፣ ስልጣንካውን ኪነግሩ እዮም። መንግሥትኻ መንግሥቲ ዘለዓለም እያ፣ ግዝኣትካ ኸዓ ንውሉድ ወለዶ ይነብር። እግዚአብሔር ነቶም ዚወድቁ ኩሎም ይድግፎም፣ ነቶም ለጠቕ ዚብሉ ኩሎም የልዕሎም። ኣዒንቲ ኩሎም ንኣኻ ይጽበያ፣ ንስኻውን በብግዚኡ ምግቦም ትህቦም። ኢድካ ትኸፍት እሞ ንሕያው ዘበለ ኩሉ ብበረኸት ተጽግቦ። እግዚአብሔር ብኩሉ መገዱ ጻድቕ እዩ፣ ብኩሉ ግብሩውን ሕያዋይ እዩ። እግዚአብሔር ንዝጽውዕዎ ኩሎም ብሓቂ ንዝጽውዕዎ ኩሎም ቀረብኦም እዩ። ፍቓድ እቶም ዝፈርህዎ ይፍጽም፣ ኣውያቶም ይሰምዕ የድሕኖም ከኣ። እግዚአብሔር ንዘፍቅርዎ ኩሎም ይሕልዎም፣ ንኩሎም ረሲኣን ግና የጥፍኦም። ኣፈይ ምስጋና እግዚአብሔር ይዛረብ፣ ኩሉ ስጋ ኸዓ ንቕዱስ ስሙ ንዘለዓለም ዓለም ይባርኾ። መዝሙር ዳዊት ምዕራፍ 146 ሃሌሉያ። ነፍሴን እግዚአብሔር ኣመስግኒ፣ ብህይወተይ ከለኹ ንእግዚአብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። መሳፍንቲ በቲ ኽረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወፅእ ናብ መሬት ይምለስ፣ በታ መዓልቲ እቲኣ ሓቐናኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኸዓ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለዓለም ዚሕሉ። ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝሂቦም ንሱ እዩ። እግዚአብሔር ንእሱራት ይፈትሖም፣ እግዚአብሔር ንዕንቲ ዕውራት ይኸፍተን። እግዚአብሔር ንዝደነኑ የቕንዖም፣ እግዚአብሔር ንጻድቃን የፍቅሮም። እግዚአብሔር ንስደተኛታት ይዕቅቦም፣ እግዚአብሔር ንዝኽታምን መበለትን ይኣልዮም። ንመገዲ ረሲኣን ግና ይጠዋውያ። እግዚአብሔር ንዘለዓለም ይነግስ። ዎ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። መዝሙር ዳዊት ምዕራፍ 147 ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚአብሔር ንየሩሳሌም ይሃንጽ፣ ንስሩዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዘንን። ቁጽሪ ኸዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚአብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚአብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘይብኰል፣ ነቲ ንእንስሳን ንዝምህለሉ ጨጫዊት ኳኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚአብሔር በቶም ዝፈርህዎ ንጸጋኣውን ዝጽበዩ ይሕጐስ። መሃርሃር መዓጽኺ ኣጽኒዑ፣ ንደቅኺ ኣብ ማእከልኪ
ባሪኽዎም እዩ እሞ ወየሩሳሌም ንእግዚአብሔር አመስግኒ ወጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጎይ ንበረድ ከም ጸምሪ ይህብ ንኣስሓይታ ከም ሓሙኽሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሩኸ መን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርታቱን ንእስራኤል ነገረ ንኻልኦት ኣሕዛብ ከም ዝከቶ ኣይገበረሎምን ፍርታቱ ኸኣ ኣይፈለጡን ሃሌሉያ መዝሙር ዳዊት ምዕራፍ 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግናኦ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ኸኣ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፍረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርታ ኣዕዋፍን ነገሳት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዞትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ መዝሙር ዳዊት ምዕራፍ 149 ሃሌሉያ ንእግዚአብሔር ሓድሽ መዝሙር ምስጋናኡ ኸኣ ኣብ ማሕበር ቅዱሳን ዘምሩ እስራኤል ብፈጣሪኡ ይተሓጐስ ደቂ ጽዮን ብንጉሶም እልል ይበሉ ንስሙ ብሳዕስዒት የመስግንዎ ብኸበሮን በገናን ይዘምሩሉ እግዚአብሔር ንህዝቡ ብሂግዎም እዩ እሞ ንትሑታት ብምድሓን ይስልሞም ቅዱሳን ብኽብሪ ይተሓጐሱ ኣብ መደቀሲኦም እልል ይበሉ ንሳቶም ኣብ ኣሕዛብ ሕነ ንምፍዳይ ህዝብታት ከኣ ንምቕጻዕ ንነገሳቶም ብሰንሰለት ንኽቡራቶም ብመቑሕ ሓጺን ንምእሳር ነቲ ጽሑፍ ፍርዲ ኣብኣቶም ክፍጽምዎስ ምስጋና እግዚአብሔር ኣብ ጎረሮኦም ክልተ ዝኣፉ ሰይፊውን ኣብ ኢዶም ይኹን እዚ ንኹሎም ቅዱሳኑ ክብሪ እዩ ሃሌሉያ መዝሙር ዳዊት ምዕራፍ 150 ሃሌሉያ ንኣምላኽ ኣብ መቕደሱ ኣመስግንዎ ኣብ ጠፈር ስልጣኑ ኣመስግንዎ ስለቲ ግብርታት ሓይሉ ኣመስግንዎ ከም ብዝሒ ዕቤቱ ኣመስግንዎ ብድምፂ መለኸት ኣመስግንዎ ብበገናን መሰንቆን ኣመስግንዎ ብኸበሮን ብሳዕስዒትን ኣመስግንዎ ብቓና ኣውታርን እምብልታን ኣመስግንዎ ጭልጭል ብዝብል ጸናጽል ኣመስግንዎ ብጥዑም ዝደሃዩ ጸናጽል ኣመስግንዎ ትንፋስ ዘለዎ ሁሉ ንእግዚአብሔር የመስግኖ ሃሌሉያ